ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሕጂ ተጋዳላይ ኪዳነ እስቲፋኖስ ተስፋስላሴ ኢና ዓዲምናዮ። ተጋዳላይ ኪዳነ ተስፋስላሴ ኣብ ደቕሰብ ካርነሽም ተወሊዱ ዝዓበየ እዩ። ኣብ 1977 ድማ ናብ ህዝባዊ ግንባር ተሰሊፉ። ብዛዕባ ኣሰላልፍኡ ሓደ ግዜ ዓዲምናዮ ነይርና፣ ተሪኽልና ነይሩ። ብፍላይ ከኣ ኣብቲ መጀመርያ ዓመታት ንኡስ ስለ ዝነበረ ዕድሚኡ፣ ወዲ 15 ዓመት ስለ ዝተሰለፈ፣ ብቐጥታ ናብ ድሕሪ ታዕሊም ማለት እዩ፣ ናብ ሓለዋ ሰውራ እዩ ተመዲቡ። ኣብ ሓለዋ ሰውራ ከኣ ነተሓሕዛ ምሩኻትን ከመይ ገይሮም ይኣልይዎም ከም ዝነበሩን ሓደ እዋን ዓዲምናዮ ገሊጽልና ነይሩ። እዚ ተጋዳላይ፣ ገዲም ተጋዳላይ፣ ኣብ ዝተፈላለየ ውግኣት እዩ ተሳቲፉ። ብፍላይ ከኣ ኣብ ግንባር ጊንዳዕ ከም ኣዛዚ ጋንታ ኮይኑ ንዓመትን ሰለስተ ወርሕን ዳርጋ መስዋእቲ መዓልታዊ ዘየዕርፎ ዝነበረ ግንባር ዝተሳተፈሉ እዩ። እቲ ግንባራት እውን ብኣካል ምስኡ ከይድና ተዓዚብናዮ ነይርና። ንሎሚ ብዛዕባ እዚ ግንባርን ኣብ ቅድሚኡ ዝነበረ ኣብ ሰሜናዊ ምብራቕ ሳሕል ዘሕለፎ ኩነታት ውግእን ክትርኸልና እዩ። ምስኡ እውን ጎኒ ጎኑ እቲ ማሕበራዊ ህይወት ናይ ተጋዳላይን ተወፋይነትን ብሓፈሽኡ ጽሙቕ ኣቢሉ ከዘንትወልና ሕጂ እውን ዓዲምናዮ ኣለና። ክብረት ሃበልና ተጋዳላይ ኪዳነ። ሳጓ እውን ኣላትካ ድንሽ ትብል። በታ ሳጓ እሞ ክንጅምር ኢና። ሽዕኡ ናብቲ ብፍላይ ከኣ ድሕሪ ሓለዋ ሰውራ ዝነበረ ህይወት ገድልኻ እንታይ ከም ዝመስል ክትትርኸልና ኢኻ። ፈለማ ግን እታ ድንሽ ትብል ሳጓ ዳርጋ ኩሉ ሰብ ብድንሽ እዩ ዝፈልጠካ እሞ ካበይ እያ ነቒላ? ሕራይ፣ የቐንየለይ ኣቶ ኤፍሬም። እታ ድንሽ እኳ ኩሉ ኣባል ህዝባዊ ግንባር ብፍላይ ንእሽተይ ተኾንካስ ማንጁስ እያ መጠመቒት ወይ ፊተውራሪ ወይ ማንጁስ። ሕጂ እታ ማንጁስ ግን ንኹሉ ሰብ መጸውዒት ኮይና መለለይ የብላን። ሕጂ ኣርባዕተ ሓሙሽተ ነርና፣ ማንጁስ ማንጁስ። ሕጂ እቲ ሓደ ቆሊሕ ይብል፣ እቲ ሓደ ቆሊሕ ይብል። ሕጂ ክትፈላለ ኣለካ። ሳጓታት ከኣ በጋጣሚ ዝመጽእ። ሕጂ ኣጋጣሚ ስዉእ ወዲ መርዕድ ካብቶም ቀዳሞት ኣያታትናን መራሕትናን እዩ። ኣብ 71 72 እንተዘይተጋግየ ካብ ደፈረ እዩ ክጋደል ኢሉ ወጺኡ። ዳሕራይ ኣብቲ ናይ ምስሓብ ናይ 78 ብጅግነት ማእከልነት ሓይሊ ኮለይ ተሰዊኡ። እዚ ምሳና ነይሩ፣ ከም ተቖጺዑ ነይሩ። ዝኾነ ገለ ገለ መዳያት ኣባና ከም ክቕጻዕ ኢሉ መጺኡ ነይሩ። ሕጂ እሶም ከኣ ናይ 71 ተጋደልቲ እዮም። ንስኻ እውን ሕልና ኣለካ። ንሕልና እዮም ክቕጽዑ መጺኦም እምበር፣ ዋላ ሓንቲ ምሳና መጹ፣ ንዓና እዮም ክስንኩትልና እቲ ቅጫ ገለ። ዝኾነ ግን ንሕና ኣይነትሕዞምን ኢና። እሱ ሕጂ ከቢድ ተመክሮ ስለ ዘለዎ፣ ገዲም ከኣ ስለ ዝኾነ፣ ብፍላይ ምስ ጀብሃ ዘካይድዎ ዝነበሩ ኲናት ብተመክሮ የዕለና ነይሩ። ሕጂ ብጣዕሚ ስራሕና ውድእ ምስ ኣበልናስ ክልተ ሰለስተ ነይርና ናብኡ ንኸይድ። ሓንቲ ሰሎሞን ማንጁስ ዝብላ ወዲ ኸረን እያ። ሃብቶም ማንጁስ ዝብላ ወዲ ያዕቆብ፣ ሕጂ እውን ኣሎ፣ ያዕቆብ ገራይ፣ ሰለስቴና መሳቲና ውድእ ምስ ኣበልና እታ ጓርዲያናስ ኣብኡ ንዓጉግ። ተመክሮ ናይ ጀብሃ ኣበይ ኲናት ነይሩ፣ እንታይ ብዙሕ ነገር እዩ፣ እንታይ እሞ ክትብል ኢኻ። ሕጂ ካብቶም ኣብኡ ዝነበርና ኣርባዕተ ሓሙሽተስ ኣነ ነብሰይ ሙሉእ። ሕጂ ማንጁስ ንዓስከ እንታይ ነብስኻ ካብ ከተማ ዲኻ ወጺኻ ብለኒ። ላላ ኣነስ ካብ ሃገረሰብ እየ። ካበይ? ካብ ካርነሽም። እሞ እንታይ ደኣ እዚ ነብስኻ ጽቡቕ እንታይ ግዲ ትበልዕ ነርካ ኢልኒ። እንዳ በልዕ በጀካ ድንሽ ከኣ ካልእ እንታይ ኣሎ ኢለ። ባዕሉ ትጽያታ ድንሽ። ድንሽ ናይ ካርነሽም። ካላስ ድንሽ ድንሽ ኮይና። እታ ሳጓ በኣለጊባ ማለት እዩ። በኣለጊባ፣ እሱ ኸኣ መቕጻዕቱ ናይ ወደአን እቲ ወራር ስለ ዘጓነፈ ምንስሓብ ብጅግነት ኣብ ከረን ሓይሊ እናመርሐ ከኣ ተሰዊኡ። ኣብ 78 ኣብ ምንስሓብ ዘውጻልካ ሳጓ። ዘውጻለይ ሳጓ ወዲ መርዒድ እዩ። ስለዚ እዚ ኣጋጣሚ ክዝክሮ እደሊ። ድንሽ፣ ኣብ 77 ምስ ተሰለፍካ ብቐጥታ ከምቲ ዝበልካዮ ናብ ሓለዋ ሰውራ ኢኻ ተመዲብካ። ሓለዋ ሰውራ ከኣ ኣተሓሕዝኡ፣ እቲ ሰውራ ቅጽል ተኾይኑ ስነ ስርዓት እውን ክህሉ ስለ ዘለዎ እቲ ስነ ስርዓት ኣካይዳ ይሕዝ ነይሩ። ጎኒ ጎኒ እውን እቲ ናይ ምሩኻት እውን ኣብ ትሕቲኦም ነይሮም። እዚ ኩሉ ብሪኻልና ነይርካ ኢኻ ኣብ ዝሓለፈ እዋን። እስከ እቲ ብድሕሪኡ ድሕሪ ሓለዋ ሰውራ ተርኒዕካ ኣለኻ፣ ጎቢዝካ ኣለኻ ማለት እዩ። ሽዑ ኣበይ ተመዲብካ? እወ፣ ሕጂ ሽዑ ጎቢዝና 5 ዓመት እየ ሓላው ሰውራ ገይረ። ካብ 77 ስጋብ 82፣ ቀቅድሚ ሻዱሻይ ወራር። ሕጂ እቲ ሙሉእ ዓቕሚ ናይ ህዝባዊ ግንባር ምስቲ ዝነበረ ኩነታት ክኸትት ኣለዎ፣ ሓይሊ ምክልኻል ክመልእ ኣለዎ ስለተባሃለ፣ ንሕና ዓቕሚ ኣለና፣ ጉልበት ኣሎ፣ ዲስፕሊን ኣሎ። እታ ትጎድል ናይ ኲናት ናይ ምትኳስ መንገዲ ጥራይ እያ። ብዲስፕሊን እውን እቲ ኣባል ናይ ሓላው ሰውራ እውን ኣባል ፖሊስ ማለት እዩ። ኣባል ፖሊስ ኮንካ ወተሃደራዊ ታክቲክን ስልትን ጥራሕ እዩ ደድልዮ። እሱ እዩ ደድልዮ እምበር ካልእ ኩሉ ብሱል እዩ። እንጂ ናይ ብሓቂ ከማን ተተግቢሩ እቲ ቀጻሊ። ኣነ ሕጂ ቀጥታ ንብርጌድ 58 እየ ተመዲበ። 58 ናቕፋ እያ ነይራ። ቦጦሎኒ ክልተ ናህና ግን ምስቲ ናይ ኲናት ናይ ሕድሕድ ናይ ምስ ጀብሃ ኣብ ባርካ እያ ጸኒሓትና። ሽዑ ተወዲኡ ነይሩ ኲናት ሕድሕድ ናይ ጀብሃ ምስ ተጋድሎ ሓርነት። ቀጥታ ናይ ባርካ ኢና ኸይድና ቦጦሎኒና። ኣበይ ጸኒሓትና? ባኑና ጸኒሓትና። ባኑና መወዳእታ ሳታ ናይ ዳርጋ ካብኡሲ ንሱዳን መወዳእታ እዩ ነይሩ። ዝኾነ ኣብኡ ኸይድና እታ ናህና ኣብኡ ተመደብናዮም። ዳርጋ ተደይተጋግየ ብዙሓት ኢና፣ 70 80 መንእሰይ ንኸውን ኢና ካብ ሓላው ሰውራ ጥራይ። ኣብኡ ከይድና ሻድሻይ ወራር ተጀሚሩ። ንሕና ብየማን ወገን ከም ዝበልኩኻ ስለ ዝነበርና ኣብቲ እዋንቲ በዓል ባኑና በዓል ሳታ ጉድጓድ ጥራይ ኢና ንኹዕት ነርና ድፋዕ። ብሸነኽ ጸጋምና ግን እንዳ 70 ነይረን እንዳ 23 ነይረን፣ ከቢድ ኲናት ነይሩ። ኣብኡ ዝወዓልዎ ይምልስዎ፣ ይፈልጥዎ፣ ይትንትንዎ። ብዝኾነ ግን እቲ ኲናት ተጀሚሩ። ኲናት ሻድሻይ ወራር ኣብ ባርካ ኣብቂዓ። ትሙሉ ቀይሕ ኮኾብ ብባርካ ቀጥታ ጎልጎል ስለ ዝኾነ፣ ንጸላኢ መካናይዝ እውን ኣገዳሲ ስለ ዝኾነ፣ ብቐጥታ እውን ንዛራ ስለ ትኣቱ፣ እቲ ኲናት ብኡ እዩ መሪጽዎ። ሕጂ ኣብኡ ዝነበራ ኣሃዱታት ውሑዳት እየን፣ ተዋጺኤን እየን። እንዳ 70 ክንብል ከለና ሕጂ ኩላ ኣይኮነትን። እንዳ 23 ክንብል ከለና እንዳ 44 ተንበራገሲ ገለ ገለ ኣካላት እየን። እዚ እቲ ኲናት ዘይተጸበዮ ጸላኢ እዩ ጸኒሕዎ። እቲ ንሕና ዓሪድናሉ ዝነበርና እቲ ታክቲክ ናይ ህዝባዊ ግንባር፣ ሕጂ ንሕናስ ሓደስቲ ኢና፣ ሽዑ ኲናት መጀመርታና እዩ። እቲ ታክቲክ ናይ ህዝባዊ ግንባር ኣነ ኣብኡ እየ ኣስተውዒለሉ። ድፋዕ ወርሕን 2 ወርሒ 3 ወርሒ ድሕሪ ኲናት ናይ ጀብሃሲ ኣብ ድፋዕ ምኹዓት ኢና ኣቲና። ሕጂ ጸላኢ ነዚኣ እዩ ዘጽንዕ። ኣበይ ዓሪዶም ኣለዉ? ኣበይ ኣሎ ድፋዕ? ዘይተኣደነ ጉናድ እዩ ተሰሪሑ እቲ ቦታ። መተኣሳሰሪ የብሉን እኳ። እዚአን እንዳ ብታንኪ ጌርና ክንጭፍልቖም ኢና ጥራይ ኢሎም። መወዳእታ ዘይብለን ታንኪ መፂአን። ሰራዊት መወዳእታ ቀይሕ ኮኾብ ካብ ኣዲስ ኣበባ ካብ ገለ ኣዛሪዩ ዳሕራይ ኣብኡ ጠፍአ። ቀይሕ ኮኾብ ዘመቻ። ቀይሕ ኮኾብ ዘመቻ። ስጋብታ ሰዓት እቲኣ ለይቲ ኣብኡ ነርና ንሕና፣ ሃብታትና ኣብኡ ነይረን። ጸላኢ ጽባሕ ከጠቅዕ እዩ ምስ ተባህለ ምሸት ህዝባዊ ግንባር ምሉቕ ምሉቕ ኢላ እታ ድፋዕ ዝሓደረት ድሕሪት ተንሳሕብ ናብ በዓል ጃኒ። ጃኒ ሕጂ ሓደ ጸቢብ ቦታ እዩ፣ መእተዊ ገፊሕ እዩ። ናይ ሰዓትን ገለን ኢኻ ትኸይድ ብእግሪ። ኣብታ መወዳእታ ግን ክሳብ እያ ብሓንቲ ኣርብጃ ትዕጾ። ጸላኢ እንታይ ኮይኑ? ኣብኡ ዓዕ እንዳለ መጺኡ ጥርሑ ጸኒሕዎ። ሞራሉ ኣብዚኣ ይሰናበት። ካብኡ ናይ ሓደ መዓልቲ ጉዕዞ ብእግሪ። ሕጂ እቲ ናይ 2 ዓመት ናይ ዓመት ዝሓንጸጾ ስትራተጂ እንታይ ኮይኑ ኣሎ? ተበቲኑ ኣሎ። ፈሺሉ። ፈሺሉ እዩ። ድሕሪኡ ምስ መጸ ናብ ጃኒ ባዕሉ ባህሪ ተዋጊእዎ። ማይ የለ፣ ኣኽራን ዓብዩ፣ ናበይ ገጽካ? መኣዝን ናይ ኲናት ተፈንጢሑ እዩ። እዚ የለን። ናበይ ገጽካ ኢኻ? ሓደ ቦታ ከተጥቅዖ ዝሓሰብካ፣ ዝሓንጸጽካሉ፣ ዘጽናዕካዮ ክፍንጣሕ ከሎ ካልእ ኣብ ካልእ ስራሕ ኢኻ ትኣቱ። ብዝኾነ እቲ ኲናት ኣብኡ ኢድ ሂቡ። ኣብኡ ኣምሓራይ ጠፊኡ፣ ላዕላይ ኢድ ሒዝና ወጺና። ንሕና ሽዕኡ እዘን ኣብኡ ዝተሳተፋ ቦጦለንታት ይኹን ኣሃዱታት ቀጥታ ሕጂ ጸላኢ እሳ ስለ ዝፈሸለት ንድሕሪት ተመሊሱ። ዓቕሚ ሰቡ መይቱ እዩ። መካናይዝ ግን ኣይተተንከፈን። ሕጂ በዚ ይጅምር፣ ብሓልሓል ይጅምር፣ ብሰሜናዊ ሳሕል ይጅምር፣ ብናቕፋ ይጅምር፣ ብደንቦቤት ይጅምር። ሻድሻይ ወራር ካብ ቃሩራ 10 ግዜ 100 ግዜ ንዛረበሉ ካብ ቋራ ሰሜናዊ ሳሕል ገይሩ ሳልሳይ ግንባር ገይሩ ናቕፋ ኣትዩ ብሓልሓል ገይሩ ንባርካ እዩ ዝወርድ። ዳርጋ 360 እንድያ እታ ዲግሪ፣ 300 ተዓጽያ ኣላ። ፊደል ሄ ኮይና ኣላ። ሕጂ ናይ ግንባር ባርካ ምስ ፈሸለ ኣሃዱታት እቲ ንዮ ገጹ ከይዱ ብሙሉእ ንሰሓባ። ሕጂ እንታይ ይገብር? መታን ኣሎ ከይበሃል ሮድ ናህና እቲ ኣሃዱታት ከይዱ እዩ። በጀካ ሓንቲ ቦጠለን ናህና። ሓንቲ ቦጠለን ናህና ኣብ ሳታ ነርና ንሕና ሙሉእ ለይቲ ሙሉእ መዓልቲ ድፋዕ ጥሜት ኣሎ። ስጋብ ድሓር ክንዛረበሉ ኢና ጸላእትና ዝገደፋና እዋን እዩ ነይሩ። ወጋሕታ ዋርድያ ወፅየሲ ዳርጋ ኣስመራ ሙሉእ ኢኻ ትብሎ እቲ መብራህቲ ናባና ገጸን መጻ። ሕጂ እቲ ኲናት በቲ ደኺሙ ምዃኑ ብሬድዮታት ሰሚዕና ኢና። ናበይ ገጹ ዳ እዩ? ሓንቲ ቦጠለኒ ኢኻ ንሕና። ናበይ ገጹ ዳ እዩ እዚ? ብሓም ዝኾነ ክፍለ ጦራት እዩ ዝመጸኩም ዘሎ። እወ፣ መብራህቲ እንዲና ንሪኦ። ሕጂ ዋ፣ እዚ ዳ እንታይ ክኸውን እዩ? ዝኾነ ሓዲርና ዘይሕድር የለን፣ ኣይመጸናን። ስክፍታ ናህና እዩ። ነቶም ላዕለዎት ሓለፍቲ እውን ኣጋጣሚ ቋንቋ እዩ ነይሩ መራሕ ቦጠለና፣ ቋንቋ እዝራ ወዲ ቀሺ ካልኣዩ። ንሶም ብልክዕ ፈልጥዎ እዮም። ዝኾነ ኣይመጸን ጸላኢ፣ ንሕና እውን ኣይተዋጋእናን። ንጽብሒታ ያላ ተበገስ ዝበሃል ካብ ባኖና ብእግርና ንሸረኢት ንኣቱ፣ ካብ ሸረኢት ንዛራ ንኣቱ፣ ካብ ዛራ ንናቕፋ ንመጽእ። ኣብዚ ሕጂ እቲ ዝኸፍአ ዋላ ቅድሚ ኲናት እውን ኢሳያስ ኣፈወርቂ እውን መጺኡ ኣኼባ ገይርልና እንድዩ ኣብ ባርካ። እቲ ኣብ መንጎ እቲ ሻድሻይ ወራር ድዩ? ከይተጀመረ ኣብ ነፍሲ ወከፍ ግንባር ከይዶም መግለጺ ህብ ነይሩ ባዕሉ ብጻይ ኢሳያስ። ሕጂ እታ ትገርመካ ከማን፣ ለሲ ሓቂ እዩ ህዝባዊ ግንባር ክዕወት ኢኻ ትብል። ዓቕሚ ጸላኢ ክንደይ ኣሎ? ዓቕምና ክንደይ ኣሎ? 15 ንሓደ። 15 ወተሃደር ጸላኢ ንሓደ ተጋዳላይ። እዩ ብብዝሒ። ብዝሒ። 10,000 ተኾንኩም፣ እወ። 750,000 ማለት እዩ። ህዝባዊ ግንባር ሸሞንተ ብርጌድ እየን ነይረን። ታሽዓይቲ ብርጌድ መካናይዝ። ልዕሊ እዚኣ የለን። እታ ብርጌድ ዓቕማ ኸዓ ርዱእ እዩ። ካብ 1,000 ኣይትሓልፍን እያ፣ ኣይትበጽሕን እያ፣ ምስ ክፍልታታ ምስ ገለ። ሕጂ ሙሉእ ኣጽዋር ዓጢቑ ምህላዉ፣ ሶቬት ሕብረት ዝኣክል ኣዕጢቓታ፣ ሕሉፍ ሓሊፋ ናፓል፣ እዚ ተቓጻሊ ስነ ቀመም ክድርቢ ምዃኑ፣ እዚ ብልክዕ እዩ ተገሊጹ። ነፋሪት ናይ ኣንቶኔቭ ናይ ለይቲ፣ ድሓር ኒን ኢልና ዘውጻእናያ፣ እዚኣ ከይተረፈት ኣላ። ስለዚ ጽንዓት ከድሊ እዩ። ላ ደኺመ ከዕርፍ እየ። ኣነ እዚ ኲናት እዚ ክኸብደኒ እዩ ዝብል ተሊኻ፣ ንሃሎ ሱዳን ኣዕሪፍኩም ምስ ተወድእ ክመጽእ ይኽእል እዩ። ቃል ፕረዚደንት እያ እዚኣ። ሽዓ እዩ ዝብለኩም ዘሎ። ሽዑ እዩ ዝብለና ዘሎ። ሕጂ ሓደ ሓላፊ ናይ ዝለዓለ ሓላፊ። እንድሕር ድፈርህ ኣሎ፣ ኣዕሪፉ ምጻእ። ኣዕሪፉ ምጻእ። ንሕና እቲ ኲናት ከነሕልፎ ኢና። መስዋእቲ ክንከፍል ኢና፣ መወዳእታ ክንዕወት ኢና። እዚኣ ቃል እያ። እዚ እንዳለካ ሓደ መራሒ ኢኻ። ብጭቡጥ እቲ ኩነታት እናረዳእካ፣ እናሓበረካ፣ ናበይ ኢኻ ወለቕ ዘላ ክትብል እሞ፣ ድሌት ኣሎ፣ ተወፋይነት ኣሎ፣ እቲ ኩሉ ነገር ኣሎ፣ ዕጥቂ ኣሎ። ሕልፍ ሓሊፈን፣ እተን ምሳና ስጋ መወዳእታ ክደናገጻ ዝጸንሓ ሱዳን ከይተረፈት እውን ዓጽያትና እያ፣ ክንጠሚ ኢና፣ እኽሊ ዝበሃል የለን። እዚ እቲ መግለጺ። ኩሉ ሓቂ፣ ኩልኻ ክውን። ንገረካ እዩ ዘሎ እቲ ብድሆታት። እወ፣ ነዚ ኣሚንካ ተበገስ። ነዚ ዘይኣምን ሰብ ከኣ፣ ዋ፣ ከምኡ ምስ ኮኑ እኳ እዮም ጆርጅዮም በዓል ተኽለ ዓደን እውን ሃዲሞም ክኾኑ ዝኽእሉ። ተኽለ ዓደንሲ ኣባል ፖለቲካ ቤት ጽሕፈት እዩ ነብቲ እዋንቲ። ጠንጢንና ግን ከይዱ። ሽዓ እዩ ዝኸይድ ዘሎ። ሽዑ እዩ ዝኸይድ ዘሎ። ሻድሻይ ወራር እሱ ኣይነበረን ምሳና። ኣይነበረን ምሳና። እጂ ኣባልና ስለ ነበረ ከኣ፣ ወኪል ናይ ሓላው ሰውራ ስለ ነበረ ከኣ ትፈልጦ ጸቢቐ ነይ። ሕጂ ሲ፣ ዋ፣ ክኸይድ ደለ እኳ፣ ክኸይድ ደለ፣ ከይዱ እኳ እዩ። ኣብነት እዩ፣ ዝለዓለ ሓላፊ ናይ ህዝባዊ ግንባር እዩ ዝኸይድ ዘሎ። ኣነ ኣይክእልን እየ ዝበለ እኳ ክኸይድ ይኽእል እዩ። ከይዱ እዩ ኸኣ። ስለዚ እቲ ኩነታት ከምዚ ኮይኑ ናይ ባርካ ተወዲኡ፣ ንሕና ሕጂ ሓንቲ ቦጦለኒ፣ እዘን እንዳ 70 ንብላ ዘለና ሕጂ ንኣብነት ደንቦቤት እያ ከይዳ። ኣብ ደንቦቤት ከቢድ ኲናት ይካየድ ነይሩ። እታ ናትኩም ድያ እዚኣ? ላ፣ እንዳ 70፣ ንሕና 58 ኢና። እንዳ 70 ካብ ባርካ ምስ ፈሸለት ኩነታት፣ ኣብኡ ንጸላኢ ምስ ኣፍሸለት፣ ንጸላኢ ምስ ቀተለት፣ ቀጥታ ተኣሃዱ ንደንቦቤት እዩ ከይዱ። እታ ናትኩም ቤት ነይራ ሽዑ? ናህና ብየማን ብሳታ ባኑና ካብኡ ኢና ንብገስ ዘለና። ካብኣ ተበጊስና ዛራ በፂሕና፣ ካብ ዛራ ማካይን ፀኒሐናና ሕሽክብ ኣቲና። መዓስ ትገጥሙ ኣለኹም ምስ ፀላኢ ማለት እዩ እታ ናትኩም ቦጦሎኒ? ክመፀካ እየ። ክመፀካ እየ። ሕጂ ብሙሉእ ግንባር ኩናት እዩ ዘሎ። ናቕፋ ናይ መወዳእታ ናይ ክፍለ ጦር ምዃኑ ኣይዝክሮን። ሕጂ መወዳእታ ኣብታ ገምገም 702 ብራኸ ዘለዋ ናይ ናቕፋ፣ 702 ዘለዋ ብራኸ ናይ ናቕፋ ኣብኣ በፂሑ ባንዴርኡ ተኸይሉ እዩ። ንሕና ናቕፋ ሰዓት 4 ናይ ንግሆ ኣቲና። ሰዓት 4 ገለ ክፋል ናቕፋስ በፂሕዋ ኣሎ። እወ፣ ናቕፋ ውሽጢ ድያ ሓዛ እምበር ብየማን ፀጋም ኣትዩ ኣሎ። ኣብኡ ኮይኑ በፂሕያ ይብል ኣለኹ። ዝኾነ ግን ንሕና መፂና ኣብኣ። ሕጂ እንዳ ተዋደቐ ድዩ ዝበፅሕ ዘሎ ዋላ ስቕ ኢሉ እዩ ደይቡ? ኣብኡ ብዙሕ ኣሃዱ ኣይፀንሖን። ምኽንያቱ ናህና እቲ ስፍሓት ከቢድ እዩ። ብሓልሓል፣ ብሰሜናዊ ሳሕል፣ ሳልሳይ ግንባር ዝበሃል፣ ብደንቦቤት። ሕጂ ብዙሕ ኩናት ኣጋጢምዎ ኣይብልን እየ። ዳርጋሲ ሓንቲ ቦጦሎኒ ናህና ግን ኣብኡ ፀኒሓትና። እንዳ 75 ትበሃል ኣሃዱ፣ ሓሊባይ ዝመርሓ ኣብኡ ፀኒሓትና። እታ ትገርመኒ እዚኣ እንታይ ቦጦሎኒ? እወ፣ ቦጦሎኒ እያ። እታ ትገርመኒ እዚኣ ዋላ እውን ኩሉ ግዜ ኣብ ሓንጎለይ ትመፅእ። ኣብኣ ብምሉኦም ፖለቲካ ቤት ፅሕፈት ኣብኣ ፀኒሖምና። እታ ሓይሊ፣ እታ ቦጦሎኒ ተዳኺማ፣ ተዋጊኣ፣ ልዕሊ ዓቕማ እዩ ፀላኢ መፂኡ፣ እታ ጨጋር ታባ፣ ኣብኣ ብምሉኦም ፖለቲካ ቤት ፅሕፈት ፀኒሖምና። ኩሎም፣ በዓል ሰለሙን፣ በዓል ዳሕጎስ ይኹን፣ በዓል ኢሳያስ ይኹን፣ ኩሎም ኣብታ ግንባር ፀኒሖምና። እሳ ሕጂ ንናቕፋ ትቆርፅ እያ እታ መንገዲ። ካብ ሕሽክብ ንናቕፋ ትቆርፅ እያ። ዝኾነ ኣብኣ ሰዓት 1 ናይ ቀትሪ ኣቲና፣ ናህና ጥራይ ነይራ እታ ቦጦሎኒ መፍትሒ ሽግር ካብቲ ውድብ። ኩሉ እቲ ኩናት እዩ ዘሎ እቲ ኣሃዱ። እዛ ቦጦሎኒ እዛ ናህና ጥራይ ዓቕሚ ነይርና፣ ኣይተዋጋእናን ኣብቲ ቅድሚኡ ዘሎ ኩናት። ኣብኣ መፂና ሰዓት 1 ናይ 0 ሰዓት ተባሂሉ፣ ሰዓት 1 ኣብኣ ደወደቐ ይደቕ፣ ተወግኣኩም ሰብ ከይተልዕሉ ተባሂሉ ፈጢስና፣ ሰዓት 1 ናይ ቀትሪ ካብኣ ተታሒዝና ናሮ ወሪድና። እዚ ሕጂ ሓሙኽሽቲ፣ እንዳ ኩባንያ ተባሂሉ ዝፅዋዕ ድሓር ንሽም ኣሽማት ዘውፃእናሉ ኣብኣ መሰሮ ረኺቡ ናይ ህዝባዊ ግንባር በታ ቦጦሎኒ። ንሕና ዓቕሚ ነይርና፣ ሓይሊ ነይርና፣ ብዝሒ ነይርና፣ ዝኾነ ተተሓሒዝና ወሪድና። እቲ ኩናት ከዓ ክልተ መዓልቲ ገይሩ ንጎልጎል ናሮ ተወዲኡ። ኣብዚ ከዓ ሓደ መቐይሮ ነጥቢ መፂኡ ማለት እዩ፣ ህዝባዊ ግንባር። እዚኣ ሕጂ ናይ ክንደይ እዋን እያ እታ ውግእ? ናይ ክልተ መዓልቲ እያ። ሓደ መዓልቲ ካብኣ ሰዓት 1 ተበጊስና፣ ውዒልና፣ ሓዲርና፣ ንፅባሕ ፀላኢ ማዕረ ክንደይ ተዳኺሙ ማለት እዩ? ኣብኡ ተወዲኡ። ብጣዕሚ ከቢድ ክሳራ። ከቢድ ክሳራ ሕጂ ብሰብን ብስነ ኣእምሮኣውን። ናቕፋ ክርእይዋ ፀኒሖም፣ ካብ ናቕፋ፣ ካብቲ ከባቢ ናቕፋ ከብኪብካ ከተውርዶ፣ ስነ ኣእምሮኣዊ ክመፅእ ዝኽእል ሻቕሎት ከቢድ እዩ። ሕጂ ብዓቕሚ እውን ኣርጊፍና ኢና፣ ሃሲና ኢና። ሓያላት ተጋደልቲ እውን ተሰዊኡና። መራሕ ጋንታይ ንኣብነት ኣብኣ ተሰዊኡ። እናኣተና ተስፋ ገርግሽ ብሎ ኣብኣ ተሰዊኡ። ናተይ መራሕ ጋንታ። ስለዚ ንሕና እውን ከፊልና ኢና፣ ፀላኢ እውን ኣዳኺምናያ፣ ወሪድናያ። ኣብኡ ሰሙን ክልተ ቅነ ተዋጊእና። ቀዋሚ ድፋዕ ኮይኑ፣ ሽዑ ኣብኡ እየ ከማን ኣጋጣሚ ኣነ ተወጊኤ። ድሕሪ ሰለስተ ሰሙን፣ ኣርባዕተ ሰሙን ኣቢሉ ናይቲ ውግእ፣ ኣብኡ ኣነ እዛ ፀጋመይቲ እግረይ ተወጊኤ። ካብ ሽዑ ንሕክምና ከይደ፣ ድሕሪኡ እቲ ኩናት ዳርጋ ሃዲኡ ፀኒሕኒ፣ ኣይቀፀለን። ሰለስተ ኣርባዕተ ዋርሕ ልዕሊኡ እውን፣ ምኽንያቱ ለካቲት ጀሚሩ ሰነ እዩ ተወዲኡ። ተዘይተጋግየ ዝነውሐ እዩ እቲ ውግእ ነይሩ። ዕረፍቲ እውን ኣይነበሮን፣ ግፍሒ እውን ነይርዎ፣ ስፍሓት ነይርዎ። ምኽንያቱ ንዓለም ነጊሩ እዩ መንግስቱ ሃይለማርያም ኣብቲ እዋን እቲ፣ ሓንሳብን ንሓዋሩን ሕጂ ክድምስሶም እየ ኢሉ ደረጃ ዓለም ነጊሩ እዩ። ኣብ ኣስመራ እውን ሓደ ዓቢ ማኒፌስቶ ተኻይዱ፣ ባዕሉ እዩ መሪሕዎ እውን መንግስቱ፣ ኣብቲ ግንባራት ብድሕሪት እናኾነ። ኣየቋረፀን እቲ ኣየቋረፀን፣ ነዊሕ እዩ ከይዱ። ነዊሕ እዩ ከይዱ። ኣብዚ እውን እቲ ዝበዝሐ መስዋእቲ ዝተኸፍለሉ እዚ 20 ሰነ ንብሎ፣ ተዛዘመሉ ማለት እዩ። 20 ሰነ እውን ብኡ እዩ ዝዝከር፣ በዚ ናይ ሻድሻይ ወራር እዩ ዝዝከር። ዳርጋ ልዕሊ 50 ሚእታዊት ካብ ተጋደልቲ ገሊኦም ሰንከሉ፣ ገሊኦም ተወግኡ፣ ገሊኦም ከዓ ስዋኣት ዝኾኑ እዩ ዝብል። ዘይተሳተፈት ውድብ ወይ ከዓ ኣሃዱ ናይ ህዝባዊ ግንባር እውን ኣይነበረትን ኣብቲ እዋን እቲ። ኩሉ ተሳቲፉ እዩ ዝበሃል እሞ፣ እስከ ምረቱ፣ ኩነታት ቀረብ መግቢ፣ መሳለጥያ ውግእ ንኸተብፅሕ ማዕረ ክንደይ ነይሩ? እስከ ንገረኒ፣ በታ እስኻ ዝነበርካያ ኩርናዕ። ሕጂ ንሕና ኣነ ሽዑ እንዴታ ንኣብነት እታ 3 ሰሙን ነበርካያስ መራር እንድያ፣ እሳ ንገረኒ። ሕጂ ሽዑ እንድያ እታ ንሕና ናይ መጀመርታ ኩናት ኣነ ብህይወተይ ከማን ሽዑ እየ ትሳተፍ ዘለኹ። እታ ጥይት ተኮስ ከላ መፀላስ ሽዑ እያ። ዋ፣ ሕጂ እቲ ምረት ናይቲ ኩናት እንታይ እዩ? እቲ ዝኸፍአ ስፍሓት ናይ ቦታ እዩ። ንሕናሲ ካብ ውድብ ሙሉእ ሸሞንተ ብርጌድ እንተዳ ነይረን ውድብ ህዝባዊ ግንባር፣ ኩሉ ካብ ደንቡቤ ስጋብ ሰሜናዊ ሳሕል ኣቢልካ፣ ብሓልሓል ናቕፋ ኣቢልካ ባርካ እዩ ዝዓፁ ፀኒሑ። ናይ መወዳእታ ሓይሊ ዝፀንሓና ኸ ንሕና ኢና። ንሕና ኸዓ እታ ኩናታት ከምዛ ክገልፀልካ ፀናሕኩ፣ ናሮ ምስ ወረድና ኣብኡ ኸዓ ተተኸፍአ። ካብኡ ፀላኢ ክኸይድ ኣይክእልን እዩ። ንሕና እውን ክንቅፅል ኣይንኽእልን ኢና። ህላዌኻ ጥራይ ኢኻ ተረጋግፅ። ጥሜት ነይሩ፣ ልዕሊ ኩሉ ጥሜት፣ ምስ ሓፈሻዊ ኩነታት፣ ዋላ እቲ ቀረብ እውን ናይ ተተኳሲ ፀገም እውን እኳ ካብ ፀላኢ ስለ ትረክብ ኢኻ እምበር፣ ተቐረብ እውን ውሑድ እዩ። ተቐረብ እውን ተተኳሲ ውሑድ እዩ። ብዙሕ ነገር ሽዑ እዚ ናይ ስነ ቅመም ተባሂሉ እውን ብዙሕ ተጃሂሩሉ፣ ዘርጊ ብዙሕ ተሰሪሕሉ፣ ኣባና ብዙሕ ተጎስጊሱሉ፣ ምድላዋት ተገይሩ ኣይመፀን፣ ብኣና እኳ ኣይነበረን። ኣብ መንጎ ዋላ ተትነብር እውን ኣማራፂ የለን። ብቀመም መትዩ፣ ብጥይት መትዩ፣ ኣብኡ ትሻቐለሉ ነገር የለን። ስለዚ ትምረት ሻድሻይ ወራር ከቢድ። ሰለስተ ግዜ ተወጊኦም ዝመፁ ተጋደልቲ እኳ ነይሮም። ሰለስተ ግዜ ንፈልጦም ተጋደልቲ ነይሮም። እቲ ዝበዝሐ ይውግኡ ይኣትዉ፣ ይውግኡ ይኣትዉ። እዚ ዝገርመካ ኣዋሲ ሰለስተ ነርና። ሕጂ ዋላ ቀፃሊ ደይርስዓኒ። ቅኒት እያ እታ ቦታ፣ ናይ ሸውዓተ ሸሞንተ ሰብ እያ ዝሓልፍዋ። ብኣ ከይሰልኳ ተባሂሉ እዩ። 8 መዓልቲ ዋዓ ሓዲርና ንሕና። ታንኪ ሰለስተ ግዜ፣ ሰለስተ ታንኪ ኣለዋ ንዓ ዝወቕዓ። ዓባይ ከውሒ እያ። ኣብኣ ኮይንና ሕጂ ሓይሊ ወዲ ኣልመደ ድሓር ተሰዊኡ ኣብዚ ናይ ወከዛግር መራሕቦ ጠለኒ ከሎ ሳሙኤል ኣልመደ፣ ሓዊ እዚ ወዲ ኣልመደ መን እዩ ሽሙ እዚ? ሳሙኤል እዚ። እዚ ሳሙኤል እዩ። ወስ መኮንን እንዲኾን ገለ ሽሙ እንዲ ወዲ ኣልመደ ሓዊ እዩ ዝኾነ። ወዲ ኣልመደ እወ፣ መራሒ ሓይልና እዩ ነይሩ። ሕጂ ነቲ ሓይሊ ንሕና ኢና ንሕልወላ። ኣምሓራ ብብዝሒ 30 40 ክወዲባ ከለዋ እዲባኹም ወላ ክንዲ ዘይበን ኢና ንብሎም። ሓደ ተጋዳላይ ሕጂ ነፀሉ ቡምባ መሊኡ ናይ 20 30 ሴንቲሜትር እያ ትኸውን እታ ቦታ። ቦታ የብላን። ሓደ ሕጂ ነፀሉ መሊኡ እንዳጎየ ከይዱ ነዘን ኩለን ኣብኣ ተፀግዓ ወታደራት ኢትዮጵያ ብቡምባ ገይሩ እዩ ዝውደእ። ብላዕሊ ኮይኑ። እወ። እንዳጎየ ካብ በታ ዝኣተዋ ኸ ምለስ። ዋላ ሓንቲ ኸ ዝወድቕ ደ የለው። እታ ኣሲረና ለያን ክመፅእ ከሎ ከም ሕሱም እዮም ትኩሳ። ግን ኣለኻ ተይለካ ኣለኻ እዩ። ብኸምዚ እያ ከማን ኩባንያ ትፀውዕ እታ ቦታ። እንታይ ሰብ ዝስራሕ ዘሎ ኩባንያ ድዩ እዚ፣ ፋብሪካ ድዩ ሰሜን ከም ኢለኖ። ምክንያቱ 30 40 ኣትዋ፣ እዘን 30 40 ብሓደ ተጋዳላይ 30 40 ቡምባ ተሸኪሙ ኸይድ፣ ንዐን ኩለን ኣብኣ ኣርግፈን። ስንድወን። ስንድወን። ተተሰውኻ ኣብኣ ጠጥቃ፣ ተተሰውኻ ስዋ። ኣጋጣሚ ግን ኣብኣ ተወግአ ሰብ የለን። ሕጂ እዚ 8 መዓልቲ ኣብኣ ንሕና እታ ከውሒ፣ መወዳእታ ነታ ከውሒ ኣልሚፀና። ገዲፍና ወፂና ንፅባሒቱ ብኣ መሊቑን ብደብዳብ ኣልሚፀና። ብደብዳብ ብታንኪ። መወዳእታ ብመንጎ ብኣ መሊቖን ከይደን ብድሕሬና ኣቴናና። ሳያ መዐሸጊትና። ደየድሊ ክሳራ ከዓ ተወሲዮ። መሊስና። ኣብኣ ዝውጋእ ሕጂ ናይ ጆኣ በዓል ኢሳቅ፣ በዓል ብርሃነ፣ ብዙሓት ተሰዊኦም ናብኡ እንታይ እሞ ግዜ ነዊሑ ኣስማት እምበር ኣብኡ ብጅግንነት ተሰዊኦም። ብድሕሪኡ፣ እዚ ሕጂ ናይ ቀዳማይ ተመክሮ ህይወትካ ናይ ኩናት እዩ። ምክንያቱ ቅድሚኡ 5 ዓመት ዋላ ተጋዳላይ ተኾንካስ ፊት ፊት ኩናት ኣይገጠምካን ነርካ። ብድሕሪኡ ኸ፣ ድሕሪ ሻድሻይ ወራር፣ ከመይ ቀፂሉ? እዋ፣ ሽዑ እቲ ህይወት ናይ ኩናት ከመይ ቀፂሉ? ግርማ ኣለኻ። ሽዑ ሓይሊ ናህና፣ ሻድሻይ ወራር ምስ ወዳእና፣ ንሓንቲ ሓይሊ ክትወፅእ ኣለዋ ተባሂሉ ብርጌድ ናይ ካብ እንዳ ብርጌድ 51፣ ካብ እንዳ ብርጌድ 70፣ እንዳ 70 ሓሓንቲ ሓይሊ ወፂና ቦጠለኒ ባይናክ ዝመርሓ ቦጠለኒ ቆይምና። እዚኣ ሕጂ ቅድሚ ሰላሕታ ወራር ማለት እዩ። ሰላሕታ ወራር ኦልረዲ ሽዑ እቲ ሳድሽ ወራር ተወዲኡ ሲ ኣብ ንቡር ህይወትና ኢና ተመሊስና። ፀላኢ ከዓ ነቲ ሰላሕታ ወራር ከዓ ኣዳልዩ ነይሩ። ንሕና ሕጂ እተን ዳሓሻ ዳሓሻ ደይተሃስያ ሓይልታት ይውፃእ ተባሂሉ ቦጠለኒ ቆይምና። ባይናክን ወዲ ያዕቆብን ሒዞምና ቦጠለኒ ንሰላሕታ ወራር እቲ ኲናት ቀፂሉ። ሰላሕታ ወራር እውን ካብዚ ናይ ሻድሽ ወራር ዓለም ዘይተነገረሉ እዩ እምበር እቲ ዝኸፍአ ህይወት እውን ሰላሕታ ወራር እዩ። ንፀላኢ መትሓዚ ኢና ስኢንና ኣሎ። ብሓልሓል መፀካ፣ ብባርካ መፀካ፣ ብገለ መፀካ፣ እሞ ከዓ ኣዋጅ ዘይብሉ ጥራይ ብጠለፋታት ኢኻ ትፈልጦ፣ ብስለያታት ኢኻ ትፈልጦ። ሻድሽ ወራር እኳ ድሎ ብድሎ እዩ። በዚ ክንመፅእ ኢና ክንደዚ፣ በዚ ክንመፅእ ኢና ድሎ ብድሎ እያ። ሰላሕታ ግን ከም ሽማ ሰላሕታ እያ። ኣብኡ እቲ ዝኸፍአ ሽግር መገጥመና ነይሩ። ምክንያቱ ፀላኢ ኣበይ ኣሎ ተራቒቑ ይመፅእ እዩ። ከቢድ ስልቲ ሒዙ ይመፅእ እዩ። ነዚ ከዓ ተሓሊፉ። ኣብኡ ሕጂ እታ ናትኩም ጋንታ ድያ ሓይሊ ድያ ኣበየን ነይራ? ንሕና ሕጂ ብባርካ ኢና። እታ ቦጠለኒ ንሕና ቦጠለኒ ባይናክ እንድያ ብባርካ ኢና ኣቲና። ኣብ ባርካ ትውግእ ቀኒና። ኣብ ሳልሳይ ራብዓይ መዓልቱ ንሓልሓል መፂና። ኣብዚ በዓል ጨለማ ዝበሃል ኣብኡ ከቢድ መስዋእቲ ከፊልና። ጨለማ ከም ቦታ ሕማቕ ቦታ እዩ፣ ኣኻውሕ ኣሎ። ኣብኡ ኢና እቲ ከቢድ መስዋእትን ከቢድ ክሳራን ዘጓነፈና ሓይልና። ናብኡ ንኣብነት ኣነ ሕጂ ኣብ እቲ ናይ መወዳእታ ናይቲ ኲናት በዛ ክሳደይ ተወጊኤ ንሕክምና ከይደ። ድሕሪኡ ከም ቀዋሚ እተሓዝ ተባሂሉ ቀዋሚ ተታሒዙ፣ ፀላእኻ ሓንሳብ እንድሕሪ ዘፍ ኣቢልካሉ፣ ንሕናስ ካብ ሓልሓል፣ ካብ በዓል መለብሶ፣ ካብ እዚ በዓል ዳሓር ፔሩት ንብሎ፣ ካብኡ እዩ ታባ 10 ኣዚፍና፣ ነስማጥ ኣዚፍና። ምክንያቱ እቲ ዓቕሚ ፋሕ ኢሉ ነይሩ ናህና፣ ፀላኢ ካብኡ ኢና ሕጂ ተኸዋኺብና ነጆ ንመፅእ ዘለና። ስለዚ ምረት ናይ ሻድሻይ ወራር ከማን ከቢድ ነይሮም። ናይ ብሓቂ ከቢድ ነይሮም። ናይ ሰላሕታ በዓል ዝክረን ቆልዑ በቃ 17፣ 18 ዓመት ዮሴፍ ኩዕምቢር በዓል መሪሕ ዝበሃሉ ኣብኡ ተሰዊኦምና። ብዙሓት ክንዝክር ንኽእል ኢና። እቲ ግዜ ዳ ተስማቶም ንግስቲ ትበሃል ተማሪኻ ሃና ሽዑ ፀላኢ ሒዝዋ ቁሩብ ሕፍስ ኢለ ነይሩ ነብሳ። ትደፍእ ትድፋእ፣ ትደፍእ ትድፋእ ስለ ዝኾነ ኣብ ኲናት ከዓ ከምኡ እዩ። ከጥቅዕ ክጎየ እያ ክትብል ከለኻ ብጎኒ ኣትዩ ከዓ ይመልሰካ እዩ። ስለዚ ምረት ናይ ሰላሕታ ከዓ ተዝኸፍአ ተዝኸፍአ ክገልፆ ትኽእል ኣለ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ብድሕሪኡ እውን ደርግ ኣይፈገደን ማለት እዩ። እቲ ብሻምናይ ወራር ዝፍለጥ ወይ ወፍሪ ባሕሪ ነጋሽ ንብሎ ንሕና፣ እሱ እውን ኣሎ። ሕጂ እወ። ኣብኡ ከመይ ነይርካ? ሕጂ እሱ ከዓ ቅድሚኡ ብዙሕ እንድዩ። ብ84 ንሕና እታ ቦጠለኒ ሰላሕታ ወራር ምስ ወዳእና ምስ ዞባዊ ሰራዊት ናይ ሰሜን ተኸሊጥና ድሕሪ መስመር ኢና ደይብና። ኣብ በዓል ዓረዛ መርከጃ ትበሃል ቦታ ኣብኡ ወጥቂዕና፣ በዓል ሞልቂ ተዋጊእና፣ ካብኡ ከይድና ንደቀምሓረ ኣቦሓበሽ ኣጥቂዕና፣ ካብ ኣቦሓበሽ ተመሊስና ንውሽጢ ሰሓርቲ ዓዲ ሃከፋ ኣቲና። ኣብ ናይ ዓዲ ሃከፋ ሕጂ ምሴ ትበሃል ቆልዓ ክዝክራ እውን ደሊ፣ ብታሪክ ተሰወት ቆልዓ። ኣብዛ ዓዲ ሃከፋ ቀረባ? ዓዲ ሃከፋ ዝወ ቅድሚ ናይ ባረንቱ ምእታው ማለት እየ። ሕጂ እታ መጥቃዕቲ ውሽጢ እንድያ ነይራ። ዓዲ ሃከፋስ ኣስመራ ማለት እዩ። ኣስመራ እዩ። ንሕና ሓይልና ኣብታ ቤንሶ ኢልኩም ኣቲኹም ማለት እዩ። ካብ ሓረን ገደለ፣ ሓረን ገደለ ውዒልና፣ ልክዕ ሰዓት 2 ተበጊስና ብቐትሪ፣ ርባ ርባ እዩ። ብሰሓርቲ ሙሉእ ኣብ ፀናፍ ኣቲና፣ ደቂ ተዓዲ እዮም ዝመርሑና። ሕጂ ኣብኡ 40 50 ኪሎ ሜትር መፂኹም ማለት እዩ። ሕጂ ኣብኣ ክዝክራ ድሊ እዛ ቆልዓ። ንሕናሲ ሰዓት 10 እያ ናይ 0 ሰዓት። ሕጂ ካብ ዓዲ ሃከፋ፣ ካብ ዓዲ ጸናፊት ሰብኣይ ሓፋሽ ውድባት ናህና እዩ፣ ወዲ 70 ዓመት ክኸውን፣ እሱ እዩ መሪሕና። እቲ መወዳእታ ሰዓት 10 እያ እታ ናይ ጀረ ሰዓት ምሸት። ከቢድ ብረት ካብ ምሳና ኣለዉ። ንኣስመራ ክድብድቡ። ሕጂ ኸዓ ኣብፂሕና እታ ታባ። እታ ታባ ኣብፂሕና። ተመለሰ። ወላ ኣነ ምሳይ፣ ኣነ ካብ ምስቶም ቀዳሞት እየ። መራሒ ሓይልና ወዲ ቀሺ ነይሩ። እታ ናተይ መራሒ መስርዕ እያ ነይረ ሽዑ። እታ ናተይ መስርዕ ቀዳመይቲ እያ። ሕጂ እዚ ይብለና ሰብኣይ። ኣበይ እናሃለ እዚኣ ተሪእና ሕጂ ሰብ ኮፍ ኢሉ። ምስ ሰብኣይ ሕጂ ሕጂ ቆያቕ። ናይ ብሓቂ ሓር። ኣንታ ሰብኣይ፣ እንታይ ኾንካ? ፈንጂ ከም ዘይብሉ ነጊርና እዩ። ፈንጂ የብሉን። እዞም ደቀይ፣ ኣነ ወዲ 70 ዓመት እየ። ወዲ 70 ዓመት ምዃኑ ከማን ሽዑ እየ ፈሊጠ። ኣነ ወዲ 70 ዓመት እየ። ንስኻትኩም ከማን ኣብ ሸዊት ዕድሜኹም ትቕዘፉ ዘለኹምሲ ኣነ ደኣ እንታይ ከይከውን? ሕጂ እናተዛረብና፣ እሞ፣ እቲ ዋርድያ ሕጂ ቁሪ እዩ። ፊክፊክ እዩ ዝብል ዘሎ ማይ። ናይ ደርጊ ድዩ? እወ። ሕጂ ኣነ ነዚ መራሒ ሓይሊ፣ እዋ፣ ደይንሕዞ ይብሎ። ከይተኮስና ንሓዞ እሞ፣ ሽዑ፣ እዋ፣ እሞ ከመይ ጌርና፣ እስከ ጽናሕ፣ ገለ እንዳተባሃልና፣ እዛ ቆልዓ ሕጂ እዛ ምስየ ትበሃል፣ ኦፕሬተር ናይ ሓይልና እያ። ጎሆ ይኣቱ። ክሕዞ። እዋ፣ ንሕና ዘረባና ከይወዳእና። እዋ፣ ጥራሕ ቆብ ኣቢልኩም እታ ዘረባ። ቻው። ሕጂ እታኸስ ኣሎ ንሪኦ ኣለና። እዚ ኩሉ ገልጠምጠም ኣይሰማዓናን። ሕጂ እንታይ ምምራፅ ሒና? ካብ ከም ነዚ ጥይት ተኩስካ ተሃርሞ ወይ ቡምባ ተእትወሉ፣ ንሓዞ እሞ ስሕብ ነብሎ ነጀጎጥና። እሞ ትዕፍኖ። እወ። እንዳበልና እሞ ጽናሕ በል ካልኣይ ክገብረልካ እንዳበለኒ ቆልዓ ጎያ ትኣቱ። ምስ የብላ ወዲ 17፣ 8 ትግበር ኣይትግበር ተቆልዓ ኦፕሬተር እያ። ሕጂ ኣብኡ በጺሑ ብኮይኑ ዝጸንሐ ድዩ ከብሱ ድዩ ኣይፈልጥን። ነዚ ቆልዓ ሰለስተ ጥይት ኣእትወሉ። ኣብኣ ዛሕ ኢሉ ስዋእ። እታ ቦታ ብዝኾነ ተቆጻጺርና ኣላ። ሓደ 20 30 ንማረኸን ለይቲ እዩ። ኩሉ ጸድፊ ከዓ ዓዲ ሃካፋ በቲ ጸድፊ፣ በቲ ጸድፊ ዝኾነ እታ ቦታ ተቆጻጺርና ኣላ። ንዓኣ ንዕኡ ጥራይ ቀቢርና መጺና። ካብኡ ሓደ ተሰዊኡ። ሓደ ተሰዊኡና። ካብኡ ብዙሕ እቲ መስርሕ፣ ጸላኢ ኣኽቢብና። ካብ ተራ እምኒ ተበጊሱ ንሓሬን ገደለ ኣኽቢብና። ዓጺዋ ጸኒሕና መገዲ። ኣብኡ ክንዋጋእ ውዒልና። ዓይኒ ምስ ሓዘልና ማይ ዓይኒ ክንከይድ ክንብል ብደቀ ምሓረ ዝመጸ ኣብ ማይ ውሻጠ ከበበና። ኣብኡ ይዓጽወና። ኣብኡ እቲ ውግእ ውዒልና እንደገና ብጾረና ብዓዲ ቀይሕን ሰንዓፈን ዝመጸ ካብ ጾረና ወጽ። ኲናት ከቢድ እዩ ነይሩ። ዝገርመካ ግን 15 ነርና ጋንታ ንሕና፣ 15ና ካብታ ጋንታ ናህና። ብ15ና ኲናት ናይ ባረንቱ ተመሊስና። እዚ ኩሉ ኲናት ክንገብር ኣይተወጋእናን ኣይተሰዋእናን። ኣብ ባረንቱ? ኣብዚ ኩሉ ክብለካ ዝጸናሕኩ። ኣብ ባረንቱ 15 ሰብ ኣቲና። ባረንቱ ሓያል ውግእ እንድዩ ነይሩ። ሕጂ ናይ 85። ኣብኡ እንዲየ ክመጸካ። ሕጂ ንሕና ሽዑ ምስ ቋንቁ ዲኹም ነይርኩም? ምስ ባይናክ። ባይናክ እውን ናይ ብርጌድ ቆይማ ብዙሕ ኮለል እዩ ዘሎ። ሕጂ ንሕና ንትግራይ ኢና ከድና። ጸላኢ ስለ ዝመጸና፣ ጾረና ስለ ዝሓዛ ንትግራይ ከድና፣ ብትግራይ ከድና ንመረብ ኢና ተመሊስና። ኣብ መረብ ከኣ ክፍለ ሰራዊት ቆይሙ። ክፍለ ሰራዊት እንዳ 101 ተባሂልና። ተኽላይ ሃብተስላሴ ናይ ክፍለ ሰራዊትና ኣዛዚ ኮይኑ። ድሕሪኡ ኢና ንባረንቱ ንኣቱ። ድሕሪኡ ኢና ንባረንቱ ንኣቱ ንሕና። ንባረንቱ እቲ ክፍለ ሰራዊታት ቆይሙ፣ ካብ በራጊድ ናብ ክፍለ ሰራዊት ቆይሙ ኣትዩ። ኣብ ባረንቱ ከም ሰብ ከቢድ ኲናት እዩ ነይሩ ጥራይ ዘይኮነሲ ሓያል መስዋእቲ ተኸፊሉ እዩ። ባረንቱ ቅድሚ ሕጂ 77 ናይ 85 ከቢድ ኲናት እዩ ናይ ባረንቱ። እወ። ዳርጋ ኩለን ኣሃዱታት ናይ ህዝባዊ ግንባር እውን ተሳቲፈን። ብሙሉእን ናይ ውድብ ኣብ ባረንቱ ዘይኮነ ከማን ድሕሪ ባረንቱ ዝሰዓበ ናይ ኲናት ናይ ማይላም ኣብኡ እዩ ነይሩ። ሕጂ እታ ናይ ባረንቱ ኣጋጣሚ ኣነ ኣይተሳተፍኩዋን፣ ተወጊኤ ነይረ። ከምዛ ሎማዓንቲ ናጻ ዝወጸት ባረንቱ ሽዑ ጽባሒቱ መጽየ። ጽባሒቱ መጽየ፣ ኣጋጣሚ ንበዓልቲ ቤተይ መካናይዝ ስለ ዝነበረት ኣብኡ ጸኒሑኒ እሞ ንማይላም ንቕጽል ንሕና። ሕጂ ዋ ክጠቕሶም ዝኽእሉ ክልተ ቆልዑ ነይሮም፣ መሓሪ ማንጁስን ሙሉጎይታን ዝበሃሉ፣ ሳልሰይቶም ዓንድረቦ፣ ንዓንድረቦ እኳ ፍሉይ ታሪኽ ኣሎ። ዳሕራይ ተደይ ረሲዐያሲ ክመለሳ። እዞም ቆልዑ እዚኦም ግን ብጣዕሚ ሓያላት እዮም። እቲ ሓደ ወዲ ገጠር እዩ፣ እቲ ሓደ ወዲ ከተማ እዩ። ኣብ መስርዕ እዮም። እዞም ቆልዑ እዚኦም ደቂ 17፣ 18፣ እቲ ሓደ ዕብይ ይብል፣ 18 እኹን ኣይኹኑን። ሓደ ህይወቶም ክልቲኦም ኣብ መስርዕ ስለ ዝነበሩ፣ ካብ ሓልሓል ጀሚርና፣ ሓደ ህይወቶም። እቲ ሓደ ማይ እንድሕር ልኢካ፣ እቲ ሓደ ንዓና ኢልዎ ኸይድ። ሓደ ዋርድያ እፋተው እዮም፣ ኣዕሩኽ እዮም። እፋተው እዮም ካብ መጠን። ሕጂ እቲ ፍሉይ ታሪኽ ናቶም እየ ናይ መነ መን ይበሃል ኢልካ? መሓርን ሙሉጌታን እዮም ዝበሃሉ። ሙሉጌታ። ሕጂ ኣብ ሓልሓል ከለና ቅድሚ ምብጋስና ናይዞም ቆልዑ እዚኦም፣ እቲ ፍሉይ ከብሎም ዝኽእል እቲ ፍተቶም ጥራይ ዘይኮነ፣ እዛ ለምለም ትበሃል ዕባይ ቤት ትንሶራ እያ። ጓል ደቀምሓረ እያ። ኣብ 77 ከምዞም ተሰዲዶም ዝመፁ ንመድሃኒት ክገብሩ ገለ ኢሉ ፀላኢ ዝሰደድሎም ካብኦም ሓንቲ እያ እታ ቆልዓ። ዳሕራይ ተማሂራ ዝኾነ ትፈልጦ ነገር የለን። ፀላኢ እዩ ዝልእካ ዘሎ። ልኢኽዋ። ድሓር ተጋዳሊት። ቤት ትንሶራ ዓብያ ዓንድረቦ የውፅኦምላ ሕጂ። ፍሉይ ዓንድረቦ መውፅያ እውን ኣለዋ። ብጣዕሚ ሸይጣን እያ እታ ቆልዓ። ስራሓ ሸይጣን፣ ኲናት ሸይጣን። ሕጂ ብዓንድረቦ ምባላ ከማን ቤት ትንሶራ ምስ ደቀሱ ኩሎም እቶም ቆልዑ እምኒ ሒዛ ትኣቱ ብጃኬታ እሞ ለይቲ ትድርቢ። መዓት ቆልዑ ትፍግኡ። ሕጂ ዓንድረቦ እዩ ዝኸውን ኢሎም ዓንድረቦ። ብዝኾነ ንሳ ምዃና ፈሊጦም ድሓር ንበይና ውዝዕዋ። ንበይና ውዝዕዋ ናባና ወሰድዋ። ሕጂ እሳ ዕድመ ኣለዋ። እዞም ቆልዑ እዚኦም ግን ንኣሽቱ እዮም። ንኣሽቱ እዮም። ሕጂ ነቲ ሓደ ተፍቅሮ። ኣብ ሓልሓል ከለና። ሕጂ ተፍቅሮ እሞ ንዕኡ ወዲ ነዚ ሙሉጌታ ወዲ ኣስመራ ከኣ እዩ። እሞ እንታይ ክገብር ኣነ? ግደፍ፣ እስኻ ግደፍ፣ ኣይዕልሚን እዩ፣ እዚ ቆልዓ እዩ፣ ትጋገይ ኣለኻ። ፍጹም። ምድቃስካ ሰለስቲኦም ብሓደ እዮም ዝድቅሱ። ኣይፈላለዩን እዮም። ኣኽሮተ ሽዑ ግደፎም ተባሂሉ። ግደፎም ዝምድንኦም ምግበር ተባሂሉ ተፈቒዱሎም። ዝምድና። ሰለስቲኦም ካብ ሓደ ደቅሱ። ሕጂ ነቲ ሓደ ክንፈልዮ ተደልየና፣ ኣታ እዚኦም ሰብኣይን ሰበይትን እዮም፣ ንዓ ግደፍ። ባዕሎም ፈልጡ። ኣነ ዓርከይ እዩ። ዓርከይ ንዓይ ካይፍለኒ። እታ ህይወት ስጋዕ መወዳእ፣ ስጋዕ መስዋእቲ ቀጺላ ከምኣ። ብሓንሳብ ከሎ። ኲናት ተኾይና፣ ሕጂ ኲናት ተኾይና እቶም ክልተ ቆልዑ ብሓደ እዮም ዝኸዱ። ኣይፈላለዩ ኢልካን እዮም። ዋላ ስለያ ተሕለፍካ እቲ ሓደ ምስኡ እዩ ዝኸይድ። ከምዚ ሓደ ዓይነት ሕጂ ሰለስቲኦም ብሓንሳብ ዝስውኡ? ዋላ በበይኑ? እቶም ክልተ ባረንቱ ኣብኡ እንዲ ክመፀካ። እቶም ክልተ ኣዕሩኽ። ሕጂ እዚኦም፣ ሕጂ ተኽሊት ጌርና ሰለስቲኦም ፋሕፋሕ ብሉ። ኣይንገብርን ኢና ብሉ። ኣይንፈላለን። ኣይንፈላለን። ዳሓር ኣብ ሓሊባይ በፂሓ እታ ጉዳይ፣ ሓሊባይ መራሕ ብርጌድ ነይሩ። ዳሓን ግደፍዎም እንዶ ብሓደ ክንደይ ፅባሕ ክስውኡ እዮም። ግደፍዎም እንዶ ብሓደ ግበርዎም ተባሂሉ። ሕጂ እዚ ሙሉጌታ ኣብ ባረንቱ ክንኣቱ ከለና ይስዋእ። ባረንቱ ክንኣቱ ከለና ይስዋእ። እቲ ሕጂ ሓሚሙ ነይሩ፣ ዓሶ ከቢድ ማይ ሃሪሙና ነይሩ፣ ናይ ባረንቱ ክንኣቱ ከለና። እዋ። ሓሚሙ ኣብ ማይላም ንራኸብ፣ ኣነ ከዓ ሽዑ መፂኦም ኣብ ማይላም ንራኸብ። ኣብ ማይላም ንራኸብ። ሕጂ ድንሽ ሙሉጌታ ሰው ይብለኒ። መሓሪ ዲኹም? እወ፣ መሓሪ ኢኹም ዝብሎ፣ ሙሉጌታ ሰው እዩ። ኣበይ ርኢኻዮ? ሰው እዩ። ፈሊጠ ሓቲተ። ሰዋእ፣ ንስኻስ ክትስዋእ ኢኻ። ላላ፣ ኣነ ሕጂ፣ ሕጂ፣ ሕጂ ይሓድርኒ። በስ፣ ድሕሪኡ፣ ሕጂ ኸዓ፣ ዓንድረቦ ኸዓ ሮማይ ተሰዊኣ ኣላ። ዝኾነ ተጋኒሕና፣ ኣነ ከም ሓላፊኡ ገኒሐዮ፣ እቲ ቆልዓ ግን ክሰምዓኒ ኣይከኣለን። ብጅግንነት እሱ ኸዓ ኣብኣ ተሰዊኡ። ኣብ ሳልሳ ዲብ ሰሙና ብሬን፣ መድፈዓጂ ብሬን ተሰዊኡ ሲ፣ እታ ቦታ ጸላኢ ሒዝዋ፣ ንዓኣ ከምጽእ ነታ ብሬን ኣውጺኡ፣ ነቲ ወዲ ነቲ ዋናኣ ተሰውአ ስለ ዘይክእሎ፣ ነታ ብሬን ባዕሉ ሒዙ፣ ሙሉእ መዓልቲ ኣብኣ ክዋጋእ ውዒሉ፣ ኣብ መወዳእታ ሰብ ምስ ሰኣነ ኣብኣ ተሰዊኡ። ኣብኣ ወዲቑ። እዚኦም ክልቲኦም ኣውጽኡ። ናይ ዓንድረቦ ታሪክ ከኣ እዚኣ፣ ዳሕራይ ኣብ ኲናት ናይ ብሓቂ እታ ቆልዓ ንሰብ ድያ ተፈጢራ ዋላ፣ ናይ ኲናት ከም ጓል ኣንስተይቲ ብጣዕሚ ሓያል እያ። ኣሎ ኩሉ ነገራ ዳርጋ ኣብ ዲስፕሊን ቀይዲ የብላን። ብዙሕ ነገር ኢኻ፣ ግን በቲ ኲናት ስለ ዝሽፍነ ከኣ ኣብ ኲናት ሓያል ስለ ዝኾነት ከኣ ንፈትዋ። ሕጂ ኣብ ቅድሚኡ እንታይ እያ እታ ዝብለካ ዘለኹ፣ ኣብቲ ዲስፕሊን፣ እቲ ቅድሚ መስዋእቲ ናይዛ ቆልዓ እዚኣ፣ ኣነ ብልቢ እንድየ ዝፈትዋ። በቲ ተግባራታ፣ ብዕድመ እውን ንእሽተይ እያ፣ ጓልና እያ። ኣብቲ ቆራጽነታ፣ ኣብቲ ካልእ፣ ካልእ ናይ ብሓቂ ድሕሪኡ ዝመጸ። ንሕና ተወጊእና ቅድሚኡ ንከበሳ ክንድይብ ከለናሲ፣ ቀደም ዝተሃላለኸ ቆልዓ ነይሩ፣ ማኑኤል ሽሙ። ኢንተርቪው ከማን ገይሩ ነይሩ፣ ዕባይ ቤት ትንሶራ እዩ እቲ ቆልዓ። ዓይኑ ምስዞም ናይ ድሕሪ መስመር ነበረ። ዓይኑ ሰንኪሉ ድሓር። እወ። ነጂ ኣብ ሳዋ ውዒልናሲ፣ ቀደም ኣብ ቤት ትንሶራ ስለ ዝተሃላለኹ፣ ስለ ዝፈልጡ፣ ክልቲኦም ፋለጡ እዮም። ኩዕሶ ሕጂ ትፈቱ እያ፣ ኩዕሶ ምጽዋት ትፈቱ እያ። ይማ ትብሎ፣ ኩዕሶ ደይ ንጻወት፣ እሞ ኣበይ ኣሎ ጨርቂ? ደሓን እስኻ መርፍእን ፈትልን ከም እንዳቁጠባ ኣምፅእ ትብሎ። ኣለና እኳ። ኣነ መራሕ ጋንታ ኣለ፣ መራሕ ሓይሊ ፀጋይ ማንጁስ ትብሎ፣ ደሓር ተሰዊኡ፣ ኣሽመላሽ ትብሎ ኣሎ። ኣነ ጨርቂ ከምፅእ ኢለ። እሱ ሕጂ ተሓፂቡ ክዳውንቱ ፀዲሕዎ ናብቲ። እሱ እንዳቁጠባ ከይዱ ፈትልን መርፍእን የምፅእ። እሳ ነዘን ክዳውንቲ ኣምፅእ ኣቢላ ብትን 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 ብላ ነተን ናቱ ኩዕሶ ሰሪሓ መፅያ። ሕጂ እንታይ ዋንዳ መፂእ ዋ ትፈልጠኒ እንዳ ሓንድሮ እንታይ ዘለኒ ኣምፅኤ። በል ስፈዮ፣ ላላ፣ እስኻ ስፈዮ፣ እስኺ እንዲኹ ጓ ስፈዮ፣ ላላ፣ እንካ ጥራይ እስኻ ስፈዮ። ኣነ ኮለል ክብል ኢለ የምፅኤልካ ስፈዮ፣ ሃበል ክስፍ፣ ክስፍ ተደልየ ወዲ ኩለን ክዳውንቱ የብሉን እኳ። ናቱ። በጀካ እታ ኩስትሞ ምስኡ ዝነበረት ኩለን ብትን ብትን ኣቢላ ኣምፅኣቶ። ሽዑ እንታይ ኢኻ እሞ ክትብላ? እዚ መራሕ ሓይልና እንኳዕ ኣይቀተላ። ሰማዒ ትኽእልና። ሕጂ ብዝኾነ ምዒድና፣ መዓዒድና፣ ሒዝና ኸይድና፣ ድሕሪኡ ኣብ ገጻት እዛ ቆልዓ እዚኣ እቲኦም ተሰዊኦም ኣለዉ። ንሳ ቆልዓ ምስ ሓደ ተዛሚዳ ቆልዓ ወሊዳ እንዳ 17 ዓራርብ 3 ወርሒ ድዩ 4 ወርሒ ምስ ገበረት ናይ ናደው ኩነታት ይጅምር። ኲናት ሕምምቲ እያ። ነዛ ቆልዓ ጥንጥን ኣቢላ ናቕፋ ትመጽእ። ካብ ሸንኮለት፣ ሸንኮለት እንዳ 17 ምስቶም ውጉኣት ብኡ ዝሓልፉ፣ እወ፣ እንዳ ሓረሳት። ጓል ክንደይ ቆልዓ ትገድፍ ዘላ? ጓል 3 ድዩ 4 ወርሒ። ድሕሪኡ ፖሊስ መሕለፊ የለን። ብደይ መንቀሳቐሲ ናይ ሕክምና ኣብ ዝኾነ ኬላ ኣሎ። ይመልስዋ። ካልኣይ ይመልስዋ። ሳልሳይ እንታይ ገይራ? ክሻ ዘገንባ ናይ ሱዳን ገጅፍ ክሻ ሒዛ ደይባ ነታ ክሻ ብውሽጢ ኣሲራ እታ ኣትያ። ኣብኡ ኣብቲ መንኪና ወዲቓ። ክሻ መሲላ። ክሻ መሲላ። ሕጂ እቲ ዋርድያ ዝመጽእ ለይቲ እዩ። ላምባ እንታይ እንታይ ታዚ ኢሉ እንዲ ኢሉ ገለ እያ ጣየር ረጊጹ ብኸምኣ ሓሊፋ። እዚ ኩሉ ብሎኮታት ሓሊፋ ኣብ መስሓሊት ተሰዊኣ። ንመስዋእቲ እዚ ኩሉ፣ እዚ ኩሉ ድኻም ሃልኪ ሰቦ። እዚ ኩሉ ጉያ ንመስዋእቲ። እሞ ኸዓ ቆልዓ ጓል 5 6 ወርሒ ገዲፋ። ለምለም ዓንዲ ረቦ። እታ ቆልዓ ደሃይ ኣለኩም ዶ? ኣይብልናን። እሱ እንዲ እቲ ድኽመት። እቲ ድኽመት። እቲ ድኽመት ስንፍና እኳ ዓብያ ዶ ሞይታ ዶ? ንሱ እዩ። ኣይተፈልጠን። እዋ፣ ዋላ እቲ ዝወለደላ እውን መለዲ የለን፣ ኣይፈለጥኩም። ዝኾነ እዞም ቆልዑ እዚኦም ብኸምኡ ኮይኖም ሓሊፎም። እቲ ናይ ባረንቱ ኩነታት ተወዲኡ፣ ማይላም ከቢድ ኲናት ነይሩ። ንሕና ኣብታ ናተይ እንድየ ክመጸካ፣ ንሕና ቦጠለኒ ወዲ ሞኬ ፍሒራ እንዳሓዙናያ ንውሽጢ ተኽለ ዓደን ሽዑ ከም ሓላፊ ናይቲ ግንባር ናይ ጸላኢ ኮይኑ መጺኡ ነይሩ ኣብ ዓረዛ። ንዕኡ ምሓዝ ፋሉል ከኣ ኣሎ፣ ከቢድ ብረት 130 ኢልካ ቦጠለኒ ንሕና ንውሽጢ ኣትያ። ንውሽጢ ብሰሜን ናይ፣ ብምብራቕ ናይ ዓረዛ ሰሜን ኣቢላ፣ ንምብራቕ ኣቢላ ንሓጺና ኢና ዓሪድና። ኣብ ሓጺና ዓሪድና ውሽጢ ኣቲና ኩነታት ዘይጥዑም ኮይኑ። ውሽጡ ምስ ኣተና ሕጂ ንሕና እዚ ናይ 84 እንድዩ ንማይላም፣ ቅድሚ እዚ ምሳና ንማይላም ብውሽጢ ክንክርድን ኢልና ምስ ኣተና ንሕና እንታይ ኮይና ጸላኢ እጸንሓና ደይጸንሓና፣ እጸንሓና ንብል ደይጸንሓና፣ እጸንሓና ንብል ደይጸንሓና። ሰዓት 9 ናይ ንግሆ ኮይኑ። ኣጋጣሚ ሕጂ ኣየር ወለድ ንዛ ታባ በዚ በዚ፣ ንሕና በዚ እንድዩ፣ እሱ በዚ እዩ። ኣብኣ ንራኸብ። ንሰን ከም ምትኳሰን ንሕና ከም ምትኳሳ። ሰለስተ ሕጂ ጎይና እታ ታባ ንሕዛ። ዱሪ ዝበሃል ሕጂ ዋይ ስዋእ። ጠጠው ኢሉ ዝትኩስ፣ በጥ ኢልካ ኮፍ ኢልካ ዘይፈቱ ሓያል ተጋዳላይ መራሒ መስርዕ ኣብኣ ይስዋእ። ሕጂ ንዕኡ ከውጽእ እየ ክልተ እግረይ ዝውጋእ ኣብኣ። ሕጂ እዚኣ መዓስ እያ? እታ መወዳእታ ናይ ቀቅድሚ እታ ምንስሓብ ናይ ባረንቱ ማለት እዩ። ኣብኡ ከቢድ ምርብራብ ነይሩ። ናተወገነ ሕክምና ከይደ፣ ድሕሪ እቲ ምንስሓብ ናይ ባረንቱ ገዲፍናያ ዝወረድና ኣሎ። ሽዑ ድሕሪኡ ግዜ እዩ። መዓት እዩ እቲ ኲናት ዝሓለፈ፣ ዘርዚርካ እውን ክትውድኦ ኣይትኽእልን ኢኻ። ኣብዚ ኣብዚ ኢልካ ነፍሲ ወከፍ ኣቲኻ ክትትርኸሉ ዳርጋ ሓያለይ መዓልታት ዝወስድ እዩ እውን። ሕጂ እተን ተዋጋእካየን ውግኣት ከምዚ ኢልካ ብውሽጢ ኣቲኻ ኩለን ክትዝርዝረን ግዜ እውን ዝወስድ ስለ ዝኾነ፣ ተሳተፍካየን ውግኣት ብፍላይ ዓበይቲ ኣብ ከምዚ ተሳቲፈ እሞ በለና፣ ሽዑ ናብቲ ናይ ምርብራብ ግንባር ጊንዳዕ ክንኣቱ። እወ፣ ሕጂ እተን ተሳተፍናየን እዚ ዓቢ ዓቢ እንድዩ። ናይ ሻድሻይ ወራር ኣሎ፣ ሰላሕታ ኣሎ ብዓቢኡ፣ ነዊሕ ግዜ ዝኸደ፣ ናይ ባረንቱ ኩነታት ኣሎ፣ ብዙሕ ግዜ ዝኸደ ገጻት ምጻእ፣ ናደው ብዓብዩ ኣሎ። ካብ መጀመርታ ስጋዕ መወዳእታ ናይ ናደው። እወ፣ ግንባር ጊንዳዕ ኣሎ ብዓብዩ። መወዳእታ ደምደምናሉ። ኣብዚአን ክልተ፣ እዘን ዓበይቲ ኩናት እዚአን ኣነ ሓሙሽተ ግዜ ተወጊኤ። ኣብ ሓሙሽተ ቦታ ተወጊኤ ኣለኹ። ኣብ ካልእ ናይ ናደው እውን ናይ ግንባር ጊንዳዕ እኳ ናጻ ወፂኤ ኣብ ክልቲኤን ኣይተወጋእኩን። ግንባር ጊንዳዕ ሕጂ ዘይምውጋእኻ ይገርም እዩ። ብፍላይሲ ግንባር ጊንዳዕ ሓደ ነዊሕ እዩ፣ ናይ ዓመትን 3 ወርሕን ወይ 15 ኣዋርሕ ዝወሰደ እሞ ኸዓ ምርብራብ እዩ። ዕረፍቲ እውን ኣይነበሮን። ዳርጋ መዓልታዊ ኣብ ሳልስቲ ናይ ንግሆ ኲናት ውዒሉ ናይ ምሸት፣ ናይ ግንባር ጊንዳዕሲ ክሳብ 2000 ዝኾኑ ተጋደልቲ እዮም ኣብኡ ተሰዊኦም ኣብ ግንባር ጊንዳዕ። ዕረፍቲ ኣይነበሮን፣ መስዋእቲ፣ መውጋእቲ። ኣብዚ ግን ከይተዋጋእኻ ኢኻ ወፂኻ ዘለኻ ኣብዚ። እስከ ከመይ ኣጋጣሚ እዩ? ብኣካል እውን ከይድና እቲ ቦታ እውን ርኢናዮ ነርና፣ ንስኻ ካልኦት ብፆትካ እውን ርኢናዮ ነርና። ኣዝዩ ተነቃፊ ቦታ እዩ። ምኽንያቱ ዝበዝሕ እቲ ፀላኢ ሒዝዎ ነይሩ፣ ብንእሽተይ ኢኹም ንስኹም ሒዝኩም ነይርኩም። ናይ 20 30 ሜትሮ እዩ እውን እቲ ርሕቐት ክትሪኦ ከለኻ እውን ብቡምባ እዩ ዝነበሮ። ከምቲ ዝተባህለ እውን ዕረፍቲ ኣይነበረን። ሰብ ይኣቱ ይስዋእ፣ ሰብ ይኣቱ ይስዋእ፣ ሰብ ይኣቱ ይውጋእ ይወፅእ። ንስኻ ኸዓ መራሒ ጋንታ ኾንካ ኣብኡ ኣለኻ። እቲ ፅቡቕ ነገር ከይተዋጋእኻ ወፂኻ፣ እዚ ኩሉ ውግኣት ዓመትን ገለን። እስከ ከመይ እዩ ግንባር ጊንዳዕ ኣጠቓልል ኣቢልካ ንገረና። እዋ፣ ሕጂ ኣብኡ ተሰውኡ ብፆትካ እውን ኣለዉ እናዘከርካ። ሕጂ ከምቲ ኣጋጣሚ ከይድና ርኢናያ እንዲና እቲ ቦታ ከም ዝረኣኻዮ ዳርጋ መሳርሕተይ ኩሎም ኣብኡ ተሰዊኦም እዮም፣ ተወጊኦም እዮም ብምሉኦም። እቶም ብደረጃ ሓለፍቲ፣ መራሕቲ ጋንታታት፣ መራሒ ሓይልና ከይተረፈ። ኣቐዲሙ እቲ መራሒ ሓይልና ኣብቲ ቅድሚኡ ዝነበረ ኲናት ማና ተሰዊኡ እዩ። ስዩም ሰለ እውን ኣብኣ ተወጊኡ እዩ። እቶም መራሕቲ ጋንታታት እውን ኩሎም ተወጊኦም። ንበይነይ ኣብኣ ተሪፈ። ከምታ ዝረኣኻያ ኣብ ውሽጢ ካብ ሰዓት 2 ናይ ለይቲ ስጋብ ሰዓት 6 ናይ ንግሆ ከቢድ ደብዳብን ግጥምን ነይሩ። ኣነ ጥራይ ዘይኮንኩ ኣብታ ለይቲ እቲኣሲ ብምሉእና ኣይተወጋእናን። መስዋእቲ ዘይኮነስ ኣይተወጋእናን እታ ጋንታ ናተይ። ዋላ ሓደ ሰብ። እዚ ኩሉ ብረት፣ እዚ ኩሉ ደብዳብ፣ እዚ ኩሉ ኣይሂ ዝኾነ ሓፂን ኣበይ ይወድቕ ነይሩ ክፈልጥ ኣይከኣልኩን። እታ ቦታ ዝረኣናካ እንዳ ሓረስታይ ኣይተሕድርን እያ ኢልና ኢና ስም ኣውፂእናላ እታ ሓንቲ። ኣብኣ ዘእተኻያስ ወይ ተሰዊኡ ክወፅእ ኣለዎ ወይ ተወጊኡ ክወፅእ ኣለዎ። እታ ኩጀት ዝረኣካ እታ ፀጋመይቲ ቦታ። ኣነ ነይረ ኣብኣ። እታ ለይቲ እቲኣ ሳዋ እየ ነይረ ምስ ካልኣይ ረድኢ ሒዘ። ካብ ሰዓት 2 ስጋብ ሰዓት 6 ናይ ንግሆ። እዚ ኩሉ ደብዳብ ዋላ ሓንቲ ኣበይ ይወድቕ ነይሩ? ጥራይ ነታ ሓንቲ ስውእቲ ሸማይነሽ ሽማ ናህና ንዓኣ የውድቓ፣ ንዓኣ ወድቕ፣ ሓደ እግራ ፀፊዑ ቆሪፁ ወስዳ፣ ሓደ የልዕላ፣ ሓደ ትቐብርዋ፣ እንደገና ንቐብራ። ኸዓ መድፍዕ እወ፣ መፂኻ። እወ። ሕጂ ኣብኡ ዝተሰርሐ ቅያ መወዳእታ የብሉን። ኣብኡ ዝተሰውኡ ቆልዑ ከብድኻን ልብኻን ትንክፍ እዩ። ስራሕ ከዓ ከምኡ እንተዘይኮን ከዓ ውሑስ ናይቲ ውድብ፣ ውሑስ ናይቲ ሃገር፣ ውሑስ ናይቲ ወደብ ባፅዕ እውን ኣይምሃለዎን። በቲ ሓደ መንገዲ ከዓ እግዚኣብሔር ከዓ ምሳና እዩ። እግዚኣብሔር ስለ ዝሓለወና እዩ ኣብ ከምኡ ዓይነት ደረጃ በፂሕና። እምበር እቲ ቦታ እቲ ኣተሓሕዝኡን ኣተዓጣጥቕኡን ፀብለልትኡን ከይድና ብኣካል ስለ ዝረኣናዮ ንስኻ እውን መዚንካ ኢኻ። ግን እንድሕሪ መዓልትኻ ዘይኣኸለ ኣይኣኸለን። በላሕቲ፣ ቀያሕቲ፣ ጀጋኑ፣ ደቂ 18፣ 19 ዓመት ኩሎም ኣብኡ ደፊንናዮም ኢና። ከብድኻ ዝበልዕ ስራሕ እዩ ተሰሪሑ። ግን ሃገርካ ኣድሒና። ስለዚ ዋ፣ እንታይ እሞ ኣይተዋጋእኹን ኣነ፣ ኣይተንከፈንን ኣይመፀሀንን እዩ። እምበር እንታይ ዶ ትብላ ኢኻ እንድሕር መፂኣ? ድፋዕ ኣይነበረን። ዓመትን ገለን ከይተወጋእኻ። እዋ፣ ዓመትን 3 ወርሕን ዓመትን 2 ወርሕን ኣብኡ ጌርና። ኣብኡ ፍፁም። እዛ ቆላ እዚ ተኬ በረኸት ከብዱ ተቐዲዱ ኩሊት የላን። ርኢኻ ኢኻ። ክልተ መራሕቲ ጋንታታት ማይ ጓይላን ወዲ ዓብደላን ኣቐዲሞም ናይቲ ሓንቲ ጋንታ ተወጊኦም ከይዶም እዮም። ወዲ ቀሺ ክልተ ግዜ ተወጊኡ እንዲ ናተይ ኣይወደእትን። በየን ኢኻ ትእለ ነርካ? ሕጂ ኣብኣዚ ወዲ እንታይ ይብሉኻ እቶም ብፆትካ? እንታይ ኢኻ እሞ ክትብል? ወዲ ራእያ ናይቲ ሓንቲ ብርጌድ መዳውብተይ ነይሩ፣ ብታ ዝረኣኻ ኩጀት፣ መንዳ 81፣ ኣብኣ እታ ምሸትሲ ተዘራሪብና። እባ እዚኣስ ከባድ እያ። ኣዋይ ጸኒሕኒ። ደሓን ጥራይ ታሪካ ጸቢቕካ ምኻድ እያ እምበር ካብዚኣ ዝወጽእ ሰብ የለን ድንሽ ኢልኒ። ኣብኡ ከዓ ሰዊኡ እሱ። እዋ ካልኣይ መዓልቲ እቺሲ ዝገርመካ ብዙሕ ግዜ ዝዛረበላ ስላሽ እማ ብቐዳማይ ንዛረበላ ነርና። እታ ስላስ ኣብቲ ናይ 10 ሜትሮ ትኸውን እያ። ቡምባ ተሸኪማ እያ ተብጽሓልካ። ጉድ ኢሉ ዝወድቕ እቲ ዘይትህረምካ ገፈፍ እንዳለት እተን ቡምባ ኣብጺሓልካ ትኸይድ። መወዳእትኡ ዘይትህረም ከኣ እሳ። እወ ዘይትህረም ንዐ ምሳይ ኩን ኢለ እያ። ኣብታ ከውሒ ነይራ ንእሽተይ ሬድዮ ብሰንኪ ደብዳብ ፍርቂ ለይቲ ሰዓት 2 ስለ ደብደባና ኣቲና። ምስኣ ሲ ምስማዕ ስኢና። ምሳይ ኮፍ ኢላ ከላ ምስማዕ ስኢና ሲ ብሰንኪ እቲ መጠን። ብሰንኪ እቲ ድምፂ፣ ኣነ ቁንጥዋ ኣለኹ ኢላ ካስኻ መልሲ ቁንጥው ተብለኒ። ኣነ ኸዓ ቁንጥው ኣብላ። ተጸኒሕና። ተሲካ ነቲ ኣሃዱ ክትቆጻጸር ኣይትኽእልን ኢኻ። ብብርሃን ክወድእ ከሎ ብርሃን ማሕ ትብል ከም ዘለዉ ትፈልጥ። እታ ቦታኻ ጽብቕቲ እያ፣ ክትመዋደቑ ትርኢ ኢኻ። ከይድካ ክትንቀሳቐስ ግን ኣይከኣልን እዩ። ጥራይ እታ ደብዳብ ምስ ዝሓለት ጸላኢ እንታይ ክገብር ከም ዝኽእል ፈሊጥካ ኢኻ፣ ኩነታት ኣሃዱኻ ትቆጻጸር። 5:30 ክትኮን ከላ ተኹሲ ጠጠው ኢሉ ጸላኢኻ ህጅም ከም ዝኽእል ሕጂ ትርዳእካ እዩ። ውጽእ ኢልና ተሪኣና ሙሉእ ኣሃዱ እታ ጋንታስ ኩላ ተስወ ድዩ? ዋላ፣ ዋላ፣ ዋላ መሰረቱ። ኣነ ኣበይ ይጽሐ ነይሩ ማለት እዩ? ኣነ ገሪምኒ በስ እንታይ ካሞ ክትብል። ሽዑ ጸላኢ ሆ እንዳለ መጺኡ ኣይተኮሰልናን እኳ ጸላኢ። ድፋዕ ሰብ ዘለዎ ይመስሎን። እዚ ኩሉ ደብዳብ 5 ሰዓት፣ 4 ሰዓት ተደብዲቡ ሲ ሰብ ኣሎ ኢሉ ይጽበኒ። ኣብኡ እኳ ሆ እንዳለ ይመጺና። ኣብኡ ኸ ከም ምቕታልካ ኮይኑ፣ ከም ምርጋፍካ ኮይኑ፣ ከም ምድርባይካ ቡምባ ኮይኑ። ኣብኡ ከይበጽሓ ኸዓ ጸላእቲ ሃሲንያ። ግመይ ነይሩ፣ ኣጋጣሚ እቱ ተልናስ 70 80 ብረት። እዚ ንሕና ዝረኸብናያ ጥራይ ኢና፣ ባህና በታ ናሕና ጋንታ። ልዕሊ 100 ትኸውን። ተልካ ኻ ተምጽእ ብረት። ኩሉ ኣብኡ ረጊፉ። እዚስ ከቢድ እዩ ነይሩ። ድሕሪኡ እቲ ኲናት እውን ንሕና ተዳኺምና ወጺና። ብሓፈሻ እታ ውግእ እቲኣ ኣነ ኣብ ጋንታይ 21፣ 22 ሰብ ኣቲና ኣብ ግንባር ግንዳዕ። እዚ ዓመትን ገለን መውጋእቲ ካብ ጋንታይ ክልተ ሰለስተ ብሉጻት ሰብ ጥራይ ከፊለ። መን መን ይበሃሉ? ዝክሮም? ወዲ ስልጣን መራሒ መስርዕ ኣብታ ናይ ፍልፍል ኲናት ኣብኣ ይስዋእ። ግደ ሓያል ተዋጋኣይ ሰለስተ ብረት ሒዙ ዝኸይድ ኣርቢጂ፣ መድፋዕጂ ኣርቢጂ፣ ክላሽን፣ ቡምባ ብሰለስቲኡ ዝዋጋእ። ሰለስቲአን ሒዙ ዝኸይድ ሰለስቲኡ። እወ፣ ሓያል ተዋጋኣይ ቆልዓ እዩ። ካብዞም ናይ 88 እዩ። ጓል ጸሓፋ ትብላ ኸዓ ሓንቲ ቆልዓ ኸዓ ነይራ ናብታ ድሕሪያ ትሰውእ። እዚኦም እዮም ሰዊአና ካብ ጋንታይ። ድሕሪኡ ይሰዋእ ኩላና። ኣነ ዋላ ብጋንታይ፣ ብናተይ ጥራይ ዘይኮነሲ ብጋንታይ እየ ኣትየ። ብጋንታይ ኣስማቶም ኩሎም ተቐርኒኩ ኣብዚ ኣለዉ። ድሕሪ ናይ ወያነ ኩነታት ተሰውኡ ክብሉ ይኽእሉ እዮም። በዓል ሰለሙን ተስፋ ይበሃሉ። እንተዘይኮይኑ ጽቡቕ እየ ኣትየ ነይረ። ድንሽ፣ ብዙሓት ብጾትካ ምእንቲ ናጽነት ገዲፍካ፣ ንስኻ እውን ብዙሕ መውጋእቲ ስንክልና እውን ኣጓኒፍካ፣ ኣብ መወዳእታ ግን እታ ህዝቢ ኤርትራ ዝደልያን ንስኻ እውን ትብህጋን ናጽነት ርኢኻ ማለት እዩ። ድሕሪ ናጽነት ህይወትካ ከመይ ቀጸለ? ኣነ ከም ትብሎ ዲኻ ብዙሓት ቀያሕቲ፣ ብዙሓት ብሉጻት ከፊልና እንዲና መጺና። ክንኣቱ ኢልና እውን ኣይኣተና፣ ኣይመጻናን። ናይ ዕድል ነገር ኣቲና። ሓያለይ ብጾትና ኸዓ እናሰሓቑ ኻ ተሰዊኦም። እናሰሓቑ። ትመውት ከለኻሲ ገጽካ ጨዊእካ ናይ መወዳእታ ዓለም እዩ። ኣብ ብጾትና ግን ኣብ ማንም ተጋዳላይ ህዝባዊ ግንባር ግን ዓወት ንሓፋሽ ኣጆኹም ኣይትሕመቑ እንዳበሉ እዮም ሓሊፎም። ንሕና ኣብ ደረጃ እዚ በጺሕና ኣቲናስ ሓዳርና ጌርና ወሊድና ደቂ ደቅና ክንርኢ ምብቃዕና ካብዚ ዝዓቢ ጸጋ የለን። እቲ ገንዘብ ምሓዝ፣ እቲ ሃብቲ፣ እቲ ገለ እዚ ንግደፎ። ብህይወትካ ኣቲኻ ደቅኻ ኣፍሪኻ ደቂ ደቅኻ ክትርኢ ግን ካብዚ ዝዓቢ ጸጋ የለን። ስለዚ ኣነ ርቡሕ እየ ድብል፣ ርቡሕ ካብ ምንታይ እየ? ኣትየስ ወሊደስ ኣመርዐ ደቂ ደቀይ ኣልየስ እዞም ኩሎም እቶም ደቀይ ኣብዚ ኣለዉ። ኩሎም ኣገልግሎት እዮም። ኣርባዕተ እዮም፣ ኣርባዕተ እዮም ካብዚ ኣለዉ፣ ምሳይ ኣለዉ። ስለዚ ካብዚ ዝዓቢ ጸጋ፣ ካብዚ ዝዓቢ ማሙቕ ነገር የለን። ሃገር ከኣ ሳላ ቀያሕቲ ዝኸፈልናላ ጥራይ ዘይኮነስ፣ እዚ ዝመጸ ናይ ወያነ ኩነታት እውን ሳላ ደፍሬና ኢና ደቅና መኪቶሞ። ንዓና ኣሰር ኮይንናዮም፣ ንሕና ኣብነት ኮይንናዮም። እሶም ከዓ ንብድዐ ናይ ወያነ ኣምኪኖም ሓምሺሾም። እስቲል ስጋብ ሕጂ ስጋብ እዛ ሰዓት እዚኣ እቲ ጅግነት ፍፀም ኣሎ። ኣብ ሰዓቱ ክንዛረበሉ ኢና። እቲ ጅግነት ስጋብ እዛ ሰዓት እዚኣ ንፀላእትና ነርዕዶን ንድምሶም ዘለና ሳላ ሓያል ደይ ምፅዓት ናይ ህዝብና፣ ሳላ ሓያል መራሒና። ብግልፂ መርሕነት እንተዘይህልወካ፣ መንገዲ እንተዘይሃልይካ፣ ዋላ ንፍዕ እንተነፋዕካ ክትነፍዕ ኣይትኽእልን ኢኻ። ተጋድሎ ሓርነት ዳ ነይራ እንድያ እሞ ኣሕዋትና እኮ እዮም ኣብኡ፣ ምስ ኣሕዋትና እኮ ኢና ንዋጋእ ነርና። ኣካይዶም ብልሽው ስለ ዝኾነ፣ ቀቢላ፣ ሃይማኖት፣ ኣውራጃ ኣብኡ ተመስረተ ትውድብ ካርየን እያ። ኣብ ሓፂር ግዜ ከዓ ዕምሩ ሓፂሩ። ስለዚ ሓያል ኣካይዳን ሓያል ኣመራርሓን እንተሃልይካ ንኩሉ ነገር ዘይብፃሕ የለን። ሓንቲ ብቐዳማይ ኣብቲ ድፋዓት ክንርኢ ከለና ሲ፣ እዛ ሰማይነሽ ስውእቲ ኣብ ጋንታኹም ዝጠቐስካያ፣ ምሳኹም ነበረት። ትቐብርዋ እሞ መድፍዕ ይመጽእ፣ ነቲ ሬሳ መሊሱ የውጽኦ። መሊስኩም ትቐብርዋ፣ ንዓኹም ደይሃርመኩም እቲ ቡምባ ናይ መድፍዕ፣ እንደገና ኸኣ ንዓ የውጽኣ። ክልተ ሰለስተ ግዜ ከምኡ ውጽእዋ እሞ፣ ሓደ ብጻይናስ፣ ገለ ኢልኒ ኢልካ ነርካ። እስከሳ ሕጂ እወ፣ ግርማ ኣለኻ። ኣታ ኦታ ለይቲ እቲኣ፣ እታ ሰማይነሽ ናይታ ሓንቲ ጋንታ እንድያ፣ ናይ ካልኣይቲ ጋንታ እያ። ሕጂ እቲ መራሒ ጋንታ ሰማይነሽ ኣብዚኣ ቀቢርናያ ኣለና ብለኒ እሞ፣ ኣነ ኸይደ ይርእያ እታ መቓብር። ሕጂ ምርኣይ ከዓ ጽቡቕ እንድዩ፣ ጽባሕ ንግሆ እውን እንታይ ክመጽእ ይኽእል፣ እቲ ኣብ ግምት ኣእቲኻ። ሕጂ እዚ ኩሉ ኲናት፣ እዚ ኩሉ ደብዳብ እናተኻየደ ለይቲ፣ እታ ለይቲ እቲኣ ኣውጽእዋ። እንጂ ክልተ ተጋደልቲ ሰይደ ቅበርዋ ኢለ እዮም። እንታይ ደውፅ ዘሎ? ሓደ ኣካላት ኣይደውፅ ዘሎ። ሓደ ሰለፋ የውፅኡ እሞ፣ እቲኣ ከይዶም ወርዋ። ምልስ ምሰሉ ከዓ ንዓኻ እዩ ደግማ። ሰለስተ ግዜ ከምኡ ጌርካ። ሕጂ እዚ ግደ ዳሕራይ ተሰውኦ ዝበልኩኻ እዚ ሰለስተ ዓይነት ሰለስተ መድፍዓጂ ኣርቢጂ ተቆልዓ ናይ 88 ተጋዳላይ ብምሉኦም እቶም ኣብ ጋንታይ ዝነበሩ፣ ተጋደልቲ ኩሎም ናይ 88 እዮም ብምሉኦም። በጀካ ኣነ ዘለኹዎም እንተዘይኮይኑ ብምሉኦም 21 ተጋደልቲ ናይ 88 ተጋደልቲ እዮም። እቲ ቅያቲ፣ እቲ ስርሒት፣ እቲ መስተንክራዊ ኣካይዳ ግን ካበይ ተማሂሮሞ እንዲ? ስለዚ እዚ ቆልዓ እዚ ዋ፣ ድንሽ እዛ ቆልዓ እዚኣ እኳ በጃና እያ ትሓልፍ ዘላ። እንታይ እዚ ኩሉ ብረት እንዳወደቐና ንዓና ደይሃርመና? ናብኣ ጥራይ ዝጎይ። እሳ ተሰውያስ እንደገና እውን በጃ እዋ፣ መሊሳ። በጃ ትኸይድ ዘላ፣ ግደፋ ከላስ። እዚ ሕጂ እንታይ ማለት እዩ? ናይ ብሓቂ ምስ ገለ ተተኣሳስሮ። እዚ ብረት እዚ ንሕና ኣብኡ ኣለና፣ ድፋዕ የብልናን እኳ። ድፋዕ የብልናን፣ ከምዚኣ ኢልና ንጽበ ዘለና። ተወዲቕካሲ ንርኢ ዲክ እኳ ትብል። ብኣመና ተኹሲ ምብዛሕሲ እዛና ከማን ጸሚሙ። ኣይንግደሰሉን ከማን። ምኽንያቱ ሲ መኸወሊ የብልካን። ትገብሮ ነገር የብልካን። እታ ትወድቀካ ጥራይ ኢኻ ትጽበ። እዚ ኩሉ ብረት ግን ናብኣ ጥራይ ኣሎ። ናብታ ዝረኣኻ፣ ዕሙቕ ኢላ እታ ቦታ ናብኣ ጥራይ። እዚ ቆልዓ ሕጂ ከምዚኣ ምሰል ንሓቂ ኣማን ብኣማን ኢልና። በጃና ኸዓ ሓሊፋ። ንሕና 21 ጋንታ ኣቲና፣ ኣብ 21 ወፂና። ዋላ ሓንቲ ከይኮንና፣ ናይታ ሓንቲ ጋንታ እዮም ተሃስየና ቀዲሞም። ሓንቲ ሰብኣ ግን ድሓር እሱ ኣብታ ትመጽእ ዘላ ኲናት ኣብ ሳልስታ፣ ኣብታ ስግርና ጭፊታ ድማ ኣብኡ ከምኡ ዝበለ። ኣብኣ ተሰዊኡ። ኣብኣ ተሰዊኡ። ከምዚ ክትነግረና ዝጸናሕካ፣ እዚ ዛንታ እዚ፣ ናይ ብሓቂ ናጽነት ንምምጻእ ዝተሓልፈ መስገደል፣ ኣዝዩ ጽንኩር፣ ክትኣምኖ እውን ዘደንጹ እዩ። ዝተሓልፈ ኲናት፣ እቲ ጽንዓት ናይ ተጋዳላይ፣ ኣብኡ ዝገብርዎ ዝነበሩ ተጋደልቲ እዚ፣ እምበር ዶ ናይ ብሓቂ እዩ ዘብል እዩ። ብድሕሪኡ እውን እዚ ወራራት ወያነ እውን፣ ናቱ ታሪኽ፣ ናቱ ገድሊ፣ ናቱ ጅግንነት ዝተፈጸመሉ እዩ። እዛ ሃገር እዚኣ ክንሪኣ ከለና፣ ኤርትራ ኸኣ ምናልባት ስትራተጂያዊት እያ ኣብ ቀይሕ ባሕሪ፣ ግን ናጽነታ ኣውሒሳ፣ ልኡላውነታ ኣውሒሳ፣ ክልተ ሰለስተ ግዜ እዛ ዓበይቲ ኲናት ዝተገብረን ናጽነት፣ ብድሕሪኡ ኸኣ እዚ ናይ ልኡላውነት ምኽባር ከኣ ከቢድ መስዋእቲ እያ ከፊላ እሞ፣ እዚ ንእሽተይ ወለዶ፣ ብፍላይ ከኣ እዚ ሕጂ 16፣ 17፣ 20 ዘሎ፣ ምስ ኩነታት ናይ ዓለም እውን ይቀያየር ስለ ዘሎ፣ እቲ ታሪኹስ ብኸመይ ክፈልጥ ኣለዎ? ካብዚ ኸ እንታይ ክመሃር ኣለዎ? እቲ ተጋዳላይ ይኹን እቲ ዋርሳይ ገዲም ዝኾነ እውን እንታይ ከዘንቱ ኣለዎ? ምስቲ ንኤርትራ ክንብል ዝኸፈልናዮ መስዋእቲ ኣተሓሒዝካ ኣብ መወዳእታ እንታይ ክትብል ትደሊ? ኣነ ነዚ ወለዶ እዚ ሲ እንታይ መስለካ፣ ብዙሓት ብጾትና እንዲዮም ከዓ ካባና ትሓልፍ እኳ ዘላ ሰብ። ትማል ትማል በዓል ብጻይ ኣልኣሚን ከይዶም፣ ሻለቃ ከይዶም፣ ካልኦት ኩላ እኳ ትኸይድ እያ ዘላ። መምሳሪኻ እኳ ትኸይድ ዘላ። ሕጂ እዚ ወለዶ እዚ ሲ ካባና እንተደይ ረኺቡ፣ ካባና ተመክሮ እንተደይ ቀሲሙ፣ ብዛዕባ ዝሓለፍናዮ ነንእሽተይ፣ እዚ ናተይ እኳ ዋጋ የብሉን እዩ። ናተይ ሲ ትርጉም ዘለዎ ኮይኑ ይስምዓና ንብውልቀይ። ምኽንያቱ ካብኡ ዝዓቢ ቅያ፣ ካብኡ ዝዓቢ መስተንክራዊ ዝኾነ ስራሕ ኣሎ። ክንዛረበሉ ብመጠኑ ንደቅና ከነስተምህር ክንክእል ኣለና። ትማል ትማል እኳ 33 ዙርያ ክንመጾ እኳ ኢና፣ ጽባሕ ንግሆ ታሪኽ ኮይኑ እኳ ክመጽእ እዩ። ወያነ ክደፍሩና ከሎ ቀዳማይ እግሪ ዘይተምሃሩ ትማል ከዓ ክደፍሩና ኢሉ 33 ዙርያ እኳ እዩ ቅያ ፈጺሙ ዘሎ። መን ምሂርዎ እዚ? መን ምሂርዎ? ብየናይ መንገዲ? እቲ ህዝቢ ታሪኽ፣ ናይ ባዕሉ ታሪኽ ስለ ዘለዎ፣ እቲ መንእሰይ ተወልደ ኤርትራ ኩሉ ጽኑዕ እዩ። ጽንዓት፣ ተወፋይነት፣ ሓልየት ኣብ ህዝቢ ኤርትራ ኣሎ። እንታይ ኢኻ ክትብሎ ነዚ መንእሰይ እዚ? ባዕሉ ዝሰርሖ እኳ እዩ ዘሎ። ናቶም እኳ በዝሕ። ናይ ወያነ፣ ናይ ወራር ናይ ወያነ ዝተሰርሐ ታሪኽ ቀሊል ኣይኮነን። ድሕሪኡ ዝመጸ መሰናኽላት እውን ቀሊል ኣይኮነን። ንዖም ኣሚንና እኳ ኢና ንኸይድ ዘለና። ብመጠኑ ግን ንሕና ኣብ ርእሲ እቲ ናቶም ድልየትን ተበግሶን ንሕና እውን ታሪኽና ኣይነሕልፍን ኢና ዘለና እሞ ታሪኽና ከነሕልፍ ኣለና። ነንእሽተይ ነንእሽተይ እንድሕሪ ኣበርኪትካ ዓቢ መጽሓፍ ኮይኑ ንወለዶታት ክመጽእ ይኽእል እዩ። ንእሽተይ እንተ ደኣ ኣነ እዚኣ ናተይስ ንእሽተይ እንድያ፣ ናይ ካልኦት ክትሰምዕ ከለኻ እምበር ዶ ውዒሎሞ ትብል፣ የጠራጥረካ። ኣብኡ ውዒልካ ከለኻሲ ኔርናዮ ዲና እዚ ኩነታት እዚ ትብል። ብዙሕ እዩ ዘሎ። ንብጾትና ለቡም እየ ዝብል ዘሎ። እቲ ግዜ ይኸይድ ኣሎ፣ ታሪኽ ይጠፍኣና ኣሎ፣ ታሪኽ ይጓሓፍ ኣሎ። ስለዚ ጽባሕ ንግሆ ተረካባይ ስለ ዘይኮነ እዚ ታሪኽ እዚ ነንእሽተይ ክንምዝግብ ኣለና። እንዳ ዜና ኸኣ ኣይትሕመቑ። እቲ ጸገምኩም ሕትት ኣቢልኩም ባጀት ድዩ ካልእ ድዩ ግዜ ድዩሲ፣ ዋእ፣ ንስኹም ከኣ ኣይትሕመቑ ይብል። የቐንየልና ተጋዳላይ ኪዳነ እስቲፋኖስ ተስፋላሴ ድንሽ፣ ስለቲ ዝሃብካና ሰፊሕ ሓበሬታ ብስመይን ብስም ተኸታተልትን ኣዝየ የመስግነካ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ኪዳነ እስቲፋኖስ ዘካየድናዮ ዕላል ታሪኽ ናይ ገድሊ ኣብዚ ፈጺምና ኣለና። ስለ ምክትታልኩም ነመስግን። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።